ዙርያ፣ ዙርያ፣ ዙርያ ስርሑ። ዙር፣ ዙር፣ ላው፣ ዙርያ፣ ዙርያ ስርሑ። ላው፣ ላው፣ ኦኬ። ሰላም፣ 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 ሰላም። ሰላም ዲኹም? ሰላም። ከመይ ውዒልኩም? ከመይ ሓዲርኩም? ሕራይ እሞ ከምቲ ልሙድ ሓደ ሰዓት ዝኸውን ሓደ ኣርእስቲ ሒዘ መፂአ ኣለኹ። ኣብ ፅሑፍ ከም ዝፀሓፍክዎ፣ ታሪኽ ዘይፈልጥ ህዝቢ ትግራይ ዝሰዓር ይመስሎ። እቲ ታሪኽ ዝፈልጥ ግን ህዝቢ ትግራይ ከም ዘይሰዓር ይኣምን ዝብል እዩ ናይ ሎማዓንቲ ኣርእስቲ። ስለዚ ነቲ ታሪኽ ህዝቢ ትግራይ እንታይ ከም ዝመስል ብሕፅር ዝበለ ክንርኢ ኢና፣ ብፍላይ ንኹናት ዝምልከት ወይ ከዓ ንነብስኻ ንምክልኻል ዝምልከት ናይ ህዝቢ ትግራይ ታሪኽ ንድሕሪት ተመሊስና ክንርኢ ኢና። ምስዚ ዘሎ ኣብዚ እዋን እዚ ማለት እዩ። ሶሪ፣ ረሲዐያ፣ ክወፅእ ይግበአኒ ነይሩ። እቲ መሰንጀር ክዓፅዎ ይግበአኒ ነይሩ፣ እናረሳዕኽዎ። ኣጋጣሚ ምስቲ ዘሎ ግዜ ገለ ንኹሉ ክትዝክሮ ኣይትኽእልን። ሕጂ እናደወሉ መከብሉና እዮም። ቢዚ እዩ እዚ ቴሌፎንና። ብዝኾነ ሸር በልዎ እሞ፣ እንተፈቲኹሞ፣ እንተዘይፈቲኹሞ ከዓ ፀገም የለን። ከም ህዝቢ፣ ህዝቢ ትግራይ ንድሕሪት ተመሊስና እንተርኢናዮስ ከመይ ዓይነት ህዝቢ እዩ? ኣብዚ ሕጂ እዋን ከዓ ከመይ ኣሎ? ሕፅር ብዝበለ ክንገልፆ ኢና። ቅድሚኡ ግን ኣብዚ ሶሻል ሚድያ ኣሎ ሓደ ሓደ ክንዛረበሉ ዝግበአና። ሓደ ከምቲ ኩሉ ግዜ ኣብዚ ክልተ ሰለስተ ዓመት ዝረኣናዮ፣ እዚ ናይ ኢትዮጵያ ዘሎ ኣዛዚ፣ ሓደ ማፍያ ማለት እዩ። ኢትዮጵያ ብዙሓት መለኽቲ፣ ብዙሓት ዲክታተራውያን፣ ብዙሓት ዓመፅቲ ኣጋጢሞማ እዮም። ግን ከምዚ ዓይነት ዕዋላ፣ ከምዚ ዓይነት መታለሊ ግን ክሳብ ሕጂ ኣየጋጠማን። ባዕሉ ንባዕሉ ዝዋቃዕ ዘረባ፣ ሽዑ ንሽዑ ዝዋቃዕ ዘረባ ዝዛረብ እዩ። ትማሊ ብዘይ ሓደ ሰብ ክሳራ ተዓዊትና ኣለና፣ ወዲእናዮ ኣለና ይብል ነይሩ። ሕጂ ከዓ ካሊእ ይዛረብ ኣሎ። ናይ ኤርትራ ሰራዊት ኣይኣተወን ይብል ነይሩ። ሕጂ ከዓ ብፍጹም ፍጹም ክርስሳዕ ዘይከኣል ናይ ኢሳያስ ሰራዊት ወይ ናይ ኤርትራ ሰራዊት ዘይርሳዕ በዓል ውዕለትና እዩ ከዓ ይብል ኣሎ። ክወፅእ እውን የብሉን፣ ንሕና ዋላ ሓንቲ ዓቕሚ የብልናን ከዓ ይብል ኣሎ ሕጂ ማለት እዩ። ዓቕሚ ከም ዘይብሎም ነቲ ታሪክ ዝፈልጥ ይፈልጦም እዩ። ግን ብሓቂ እቲ ናቶም ታህዲድ፣ እቲ ናቶም ሓሶት ከዓ ኣዝዩ ሓያል እዩ፣ ብጣዕሚ ዘጋጊ እዩ። ብፍላይ ነዚ ኣብ ኣምላኽ እምነት ንዘለዎ ሰብ ብጣዕሚ እዩ ዘጋግን ዘደናገርን እዩ። ሕጂ ግን ዘይደናገረሉ መድረኽ በፂሕና ማለት እዩ። እዚ የለ ሓደ እቲ እዋናዊ እቲ ናይ ኢትዮጵያ ጉዳይ፣ ብፍላይ ከዓ እዚ ካብ ዘረባ ንዘረባ ዝዋቃዕ ናይ ኢትዮጵያ ዘሎ ኣብዚ እዋን እዚ ዘሎ ናይ ማፍያ ኣካይዳ ዝኸይድ ናቱ እዩ ዘሎ እቲ እዋናዊ። ግን ካባና ንላዕሊ እዚኦም ተንተንቲ ወይ ከዓ ካባና ንላዕሊ ዝያዳ ኣብቲ ፖለቲካ መዓልታዊ ዘለዉ ሰብ ሞያ እውን ይገልፅዎ ስለ ዘለዉ፣ ከሰልችወኩም ስለ ዝኽእል ኣብዚ ከሕፅሮ ክፍትን እየ። ካሊእ እዚ ናይ ኣብርሃ ካሳ ዝብል ኣብዚ ሶሻል ሚድያ ኣሎ። ኣነ እውን ኣብ ፌስቡክ ክልተ ፅሒፈ ኣለኹ ማለት እዩ። ናይዚ ኣብርሃ ካሳ ጉዳይ፣ ኣብርሃ ካሳ ከምቲ ዝበሃል ማለት እዩ እንተኮይኑ ማለት እዩ፣ ኣነ ርግፀኛ ኣይኮንኩን፣ ግን እንተኮይኑ ወዲ ሰሳሕ እዩ። ወዲ ደቀ ምሓረ፣ ወዲ ኣውራጃ ኮሎ ግዛ እዩ። ከም ሰብ እዚ ኣብርሃ ካሳ ዝበሃል ኣብ 75 እዩ ተጋዲሉ። እቲ ኢሳያስ ገቢሉ ኣብ ዝፀንሐሉ እዋን እዩ ኣብቲ ገድሊ ከም ዝኸደ ዝፍለጥ ማለት እዩ። እቶም ምሁራት ዝበሃሉ ብፍላይ ደቂ ኮሎ ጉዛይ ንሱ ኣብ ዘይከደሉ እዮም ተቐቲሎም ማለት እዩ። እቶም ቀተልቶም ከዓ ኣብዚ ኣለዉ፣ ኣብዚ ጥቓና ማለት እዩ። ኣብዚ ጥቓና እዮም ዝነብሩ እቶም ቀተልቶም ንኦም ማለት እዩ። እቶም ንኢሳያስ ዘገበልዎ ምሳና ኣለዉ ማለት ኣብዚ ከባቢና እዮም ዘለዉ ገሊኦም፣ ገሊኦም ከዓ ኣብኡ ኣለዉ፣ ኣብቲ ኣስመራን ከባቢኡን ወይ ኣብቲ ኤርትራን ከባቢን እዮም ዘለዉ። ሕጂ ኣብርሃ ካሳ ወዲ ኮሎ ጉዛይ ይኹን ኣይኹን፣ ወዲ ኮሎ ጉዛይ መንእሰይ ገበነኛ ኢሉ ኣቐሚጥዎ እዩ። ገበነኛ ኢሉ ዘቐመጦ ሰብ እዩ። ብኣብርሃ ካሳ ብዙሕ ወዲ ኣኮሎ ጉዛይ ተሰዲዱን ጸኒቱን እዩ ማለት እዩ። ብሰንኪ እቲ ንሱ ዘለዎ መርሕነት ማለት እዩ። ሕጂ እቲ ወዲ ኣኮሎ ጉዛይ ነብርሃ ካሳ ኣቐዲሙ ከም ገበነኛ ዝቖጸረ፣ ሕጂ ኣብርሃ ካሳ ገበነኛ እዩ ክትብሎ ንወዲ ኣኮሎ ጉዛይ ወላ ሓንቲ ትርጉም የብሉን ንምባል እዩ። ናይ ኣብርሃ ካሳ ብፍሉይ ማዕቐብ ዝግበረሉ ዘሎ ገበነኛ እዩ ዝበሃል ዘሎ ግን ከመይ ዝብል ሕቶ ግን ሕቶ ክፈጥር ግን ግድነት እዩ። ምኽንያቱ ካብ ዲያቆን፣ ካብ ሃለቃ፣ ካብ ቀሺ ጳጳስ ይዓቢ። ብዓብዪ ኢሳያስ ኣሎ። ንህዝባዊ ግንባር ዝፈጠርዎ እቶም ቀንዲ ፈጠርቱ በዓል ኢሳያስ፣ ረመዳን መሓመድ ኑር፣ ኣስበሮም ገረዝሄር፣ ሰለሞን ወልደ ማርያም፣ መስፍን ሓጎስ፣ በዓል ናይዝጊ ክፍሉ፣ እዚኦም እዮም፣ መሓሪ ዕቑባዝጊ፣ በዓል ሸሪፎ ሃይለ ወልደ፣ እዚኦም እዮም ፈጢሮሞ እቲ በዓል ስብሓት ኢፍሮም ጴጥሮስ እዮም፣ እዚኦም እዮም ፈጢሮሞ እቲ ህዝባዊ ግንባር ማለት እዩ። ሕጂ እዚኦም ዝፈጠርዎ ጥራይ ዘይኮነስ እዚኦም እዮም እውን ንኢሳያስ ኣገቢሎም ነዚ ኩሉ ምሁር ኣጽኒቶሞ ማለት እዩ። ነዛ ሃገር ድውያን ገይሮማ ዘለዉ፣ ኢድ የብላ እግረ ይብላ ወላ ሓንቲ ገይሮማ ዘለዉ እዚኦም እዮም ማለት እዩ። እዚኦም እዮም ጥራይ ዘይኮነሲ ኢሳያስ እንጀራ ዶ በሊዑ፣ ኣንታ ኢሳያስ ማይ ዶ ሰትዩ ኢሎም ከም መርዓት እናሓንቀቑ፣ ከም መርዓት እናተኻናኸኑ ዘምፅዎ ብህይወት ኣለዉ። ገሊኦም ኣብዚ ጥቓና እዮም ዝቕመጡ። ብቐንዱ ከዓ ኢሳያስ ነብርሃም ተወልደ ቀቲሉ ወይ ነቶም ንኣኮለ ጉዛይ ኣይኮነንስ ካሊእ ክመርሑ ዓቕሚ ንዝነበሮም ደቂ ኣኮለ ጉዛይ ይኹኑ ካልኦት ኤርትራውያን ብኣብርሃም ተወልደ ዝተጀመረ ቅትለት ነዚኦም ቀቲሎም እዮም ነቲ ውድብ ህዝባዊ ግንባር ፈጢሮሞ። ስለዚ እቶም ቀንዲ ናይ ኢሳያስ ኣማኸርቲ፣ እቶም ቀንዲ ናይ ኢሳያስ ኣዕሩኽ፣ ነዚኦም ገዲፍካ ኣብርሃ ካሳ እዩ ገበነኛ ኢልካ፣ ኣብ ትሕቲ ኢሳያስ ኣብርሃ ካሳ ዲያቆን እዩ፣ ሃለቃ እዩ፣ እምበር ጳጳስ ኣይኮነን። እንታይ እዩ እዚ ጉዳይ? ወላ ውሳኔ እኳ እዚ እንተበልና ሕቶ ግን ይፈጥር እዩ። ዋይ ኣብርሃ ካሳስ ልዕሊ እቶም ካልኦት ተሓሲቡ። ትዝክሩ እንተኾንኩም ቅድሚ ሕጂ ንደቂ ኣከለጉዛይ ዝኾነ ታርጌት ጌርካ ጸብጻብ ኣቕሪቦም ነይሮም ቅድሚ ሕጂ። ስምኦን ገብረድንግል፣ ተስፋልደት፣ ኣብርሃ ካሳ ገለ መለ ኢሎም ናይ ኣከለጉዛይ ጸብጺቦም፣ ናይዚኦም ኣዝማድ ድኳኖም ኣይተዓጽወን፣ ናይ ናትና ግን ድኳን ተዓጽዩ ገለ ኢሎም፣ እዞም ኣብ ደገ ዘለዉ ናይ ህዝባዊ ግንባር ዝነበሩ ነቶም ኣያታትና ሲ እዚኦም ሕሉፋት፣ እዞም ኣንነታውያን፣ ብጀካና ካልእ የለን ዝብሉ፣ ምስዚኦም ከይትውደቡ፣ ምስዚኦም ከይትውግኑ እናበሉ ዝጉስጉሱ ዝነበሩ፣ ንሶም ቅድሚ ሕጂ ከምኡ ጸብጻብ ኣቕሪቦም ነይሮም። ሕጂ ኸኣ ንሶም እንድሕር ደኣ ኮይኖም ነብርሃ ካሳ ዝኸስዎ ዘለዉ፣ መጀመርያ ንሶም እዮም ክኽሰሱ ዝግብኦም። ደሓር ንኦም ምስ ተኸሰሱ ኣብርሃ ካሳ ኸኣ ይኽሰስ። ሕጂ ነብርሃ ካሳ ኣይኮንኩን ኣነ ዝከላኸለሉ ዘለኹ። ኣነ ኣይኮንኩን፣ እቲ ዝበዝሐ መንእሰይ ወዲ ኣከለጉዛይ እዚ ኣብርሃ ካሳ እዩ ሰዲድዎ። ሓንሳብ እዚኣ እባ ትማልእያ እዛ ወረቐት ናተይ እንድሕር ኣልይዋ ግደፍለይ ኢኺ። ኣነ ዝመልኣ ናትኪ ምስ መልኣኽያ። ኦኬ። ንሶም ግን ክኽሰሱ ነይርዎም። ምኽንያቱ ቅድሚ ኣብርሃ ካሳ ንኢሳያስ ዘገበልዎ፣ ከም መርዓት እናተኸናኸኑ፣ ምግቢ በሊዑ ዶ ኣይበልዐን፣ ማይ ሰትዩ ዶ ኣይሰተየን፣ ደቂ ኣከለጉዛይ ከይቐትልዎ ዝሕልውዎ ዝነበሩ ማለት እዩ። እዚኦም ደኣ እንታይ ኮይኖም ዘይተኸሰሱ? ፍርቂ እኮ እዩ ናይ ኤርትራ ገበን፣ ፍርቂ እዩ። ቅድሚ ናጽነት 30፣ ድሕሪ ናጽነት ከኣ 30። ስለዚ እዚ ኣብርሃ ካሳ ዝበሃል ዘሎ ኣብ 87 እዩ ኣብርሃ ካሳ ዝበሃል ክፍለጥ ዝጀመረ። ድሕሪ 96 እዩ ኸኣ ስሙ ዝገነነ። እዞም ኩሎም ምሁራት ዘጥፍኡ ግን ብህይወት ይነብሩ ኣለዉ። ስለዚ እዚኦም እንተኾይኖም ዝኸስዎ ዘለዉ፣ መጀመርያ ንሶም እዮም ክኽሰሱ ዘለዎም። ደሓር ብሓደ እዮም ከዓ ክኽሰሱ ዘለዎም። ንሱ ክኽሰስ ከሎ ንሶም እውን ክኽሰሱ ኣለዎም። ካሊእ እንተኾይኑ ግን ይነገሮ እዚ ህዝቢ። እንታይ እዩ ኣብርሃ ካሳ ብፍሉይ ዘኽስሶ ዘሎ? ደሓር ከምቲ ትማሊ ሓደ ሰብ ወዲ ሓማሴን ሓማሴናይ ዓንሰበታ እየ ዝብል ዝነበረ፣ ደሓን ንደዋወል ንኣነ ንሱን ብዘየገድስ ኣነ ንሱን ንደዋወሎ ይገልጸልኩም ነይሩ። ኣርባዕተ ሴክተር ከም ዘሎ፣ ሓሙሽተ፣ እታ ሓሙሻይ ከኣ እቲ ቀንዲ ከኣነ ብፊልጶስ ዝእለ ምዃኑ፣ ኣብ መወዳእታ ብፊልጶስ እዩ ዝእለ ከኣ ይብል ነይሩ። ሕጅስ ልዕሊ ኢሳያስ ዝረኣየሉ ዘሎ ኣብርሃ ካሳ እንታይ እዩ እቲ ጉዳይ? ኦኬ፣ ደድሕሪ ኣብርሃ ካሳ ከ መን እዮም ዘለዉ? ስለዚ ንሕና ነብርሃ ካሳ ኣይኮነን፣ ነቶም ንኣሽቱ ደቂ ዓድና ዘለዉ ሓለፍቲ እውን ካብቲ ገበን ናጻ ዘይኮነ ኣይንኽውለሎምና። እንተኾነ ግን ኣብዚ ኤርትራ ዘሎ ውሳይ፣ ክቡራት ኣሕዋተይ፣ ብፍላይ ደቂ ኣከለጉዛይ፣ ኣብዚ ናይ ኤርትራ ዘሎ ውሳይ ትፈልጡ ድኹም? ደቂ ካሊእ ኣውራጃታት ናይ ህግደፍ ሓለፍትን ናይ ውድባት ሓለፍትን ኣኼባ ከም ዝገብሩ ብዛዕባ ኣውራጃኦም፣ ብዛዕባ ዓዶም። ኣብቲ ፖለቲካ ክንፈላለ ንኽእል ኢና። ኣብ ጉዳይ ኣውራጃናን ኣብ ጉዳይ ዓድናን ግን ክንፈላለ የብልናን ኢሎም ኣብ ምሕበር ዓዶም ከም ዝእከቡ ትፈልጡ ድኹም? እዚ እኮ ኩሉ ትፈልጦ እዩ። እቲ ወዲ ኣከለጉዛይ ግን ሃገር ክፈጥር ክብል ነቶም ኣሕዋቱ እውን ገበነኛታት እዮም ኢሉስ ኣቐሚጥዎም እዩ፣ ኣብቲ ገበን ኣቐሚጥዎም እዩ። ንስኻ ንኣሕዋትካ ገበነኛታት ኢልካ ከተቐምጥ ከለኻ፣ እቲ ካሊእ ከኣነ ንኣሕዋቱ ዝሓቁፍ እንተ ደኣ ኮይኑ፣ ኣበይ ዘሎ እቲ ሓቂ? ኣብቲ ሓቂ ልክዕ ንሕና ሓቂ ኣለና። ሓውካ ዋላ ይኹን ገበነኛ፣ ገበነኛ እዩ። ኣብቲ ኤርትራ ግን ውሳይ ኣሎ። ካብ ምስሊም ኣሕዋትና እንድሕር ርኢኹሞም፣ እዞም ኩሎም በዓል ሮመዳን፣ እዞም ኩሎም በዓል ኣልኣሚን፣ እዞም ኩሎም በዓል ኣብራሂም ዓፋ፣ እዞም ኩሎም ሲ ምስ ኢሳያስ ኮይኖም እዮም እዛ ኩላ ሰብ ቀቲሎማ። ብዛዕባኦም ግን ዝዛረብ ዲኹም ትፈልጡ? የለን። የለን ብዛዕባኦም ዘጋልጽ። ስለዚ ነቶም ኣሕዋትና፣ ነቶም ኣያታትና እውን እነጋልጾም ንሕና ኢና። ንሸፍነሎም ኣይኮንኩን ዝብል ዘለኹ። ሕጂ እውን ኣስተውዕሉ። ሕጂ እውን ንሸፍነሎም ገበኖም ኣይኮንኩን። እቲ ውሳይ ናይዞም ኤርትራውያን ግን ክንፈልጦ ኣለና እየ ዝብል ዘለኹ። እቶም ደቂ እኮሎ ግዛይ፣ እቲ ውሳይ ናይዞም ኤርትራውያን፣ ዝዓለቑ ናይዞም ኤርትራውያን፣ ናይቲ ኣብ ቤዝመንት ኮይኖም ዝእከብዎ፣ ናይቲ ንኣኮሎ ግዛይ መዋእሎም ክጻናጸኑ ዘሕልፍዎ ዘለዉ ግዜኦም፣ እዚ ግን ክርድአካ ኣለዎ ወዲ እኮሎ ግዛይ። እዚኣ ክብለካ ዝደሊ እምበር፣ ኣነ ናይ ኣብርሃ ካሳ ገበን ክሽፍን ኣይኮነን፣ ወላ ናይ ሓወይ ገበን እውን ኣይሽፍንን እየ። ገዛና ዘጥፍኣ እንተ ደኣ ኮይኑ፣ ንዓድና ዘጥፍኣ እንተ ደኣ ኮይኑ፣ ንወረዳና ዘጥፍኣ እንተ ደኣ ኮይኑ፣ ነውራጃና ዘጥፍኣ እንተ ደኣ ኮይኑ ሲ ሓወይ ይኹን እውን ኣነ ኣይሽፍነሉን እየ። እዚ ውሳይ ናይ ኤርትራውያን ግን ክርድአና ኣለዎ። እቶም ደቂ እኮሎ ጉዛይ፣ እቲ ውሳይ ናይዞም ኤርትራውያን፣ ናይዞም ኣብ ቤዝመንቲ እናተኣከቡ ጥራይ ግዜኦም ዘሕልፍዎ፣ ንደቂ እኮሎ ጉዛይ ጥራይ ናብ ቅድሚት ዘሕልፉ፣ እዚ ክስምዐና ኣለዎ፣ እዚ ክንሪኦ ኣለና እየ ዝብል ዘለኹ እምበር፣ ነብርሃ ካሳ ገበኑ ክሽፍነሉ ኣይኮንኩን ዝደሊ ዘለኹ። ነብርሃ ካሳ ኣይኮነንሲ፣ ነቲ ወዲ ዓደይ ምሳይ ዝዓበየ፣ ሻኩ መጻውተይ፣ ያህለል መጻውተይ፣ መባልዕተይ፣ መሳቲተይ ዝኾነ ወዲ እቲ ዓደይ እውን ዓድና ዘጥፍእ እንተኾይኑ ኣሽፍነሉን እየ። ግን ዝውሳይ፣ እዞም ውሰኛታት ኤርትራውያን ግን ክንፈልጦም ኣለና። ትውሳዮም ክንፈልጦ ኣለና። እቲ መዋእሎም ንኣኮሉ ጉዛይ ክጻናጸኑ ንኢሳያስ ዘገበልዎ ምዃኖምሲ ክስቆረና ኣለዎ። መዋእሎም ንደቂ እኮሎ ጉዛይ ክሕልዉ ንኢሳያስ ዘገበልዎ። ደም ድራረይ፣ ኣነ እኮ ደም ድራረይ እናበሉ ክንደይ ንጹህ መንእሰይ ዝቐተሉ። ኢሳያስ ተተሰኪሙ ናብ ፈርኖ ከእትዎም ከሎ፣ ኣጆኻ ኢሳያስ ዝብሉ ዝነበሩ፣ ብህይወቶም ሰባት ናብ ፈርኖ ክኣትዉ ከለዉ። ማይ ኣፍሊሖም፣ ማይ ኣፍሊሖም፣ ንገዓት እዩ ዝኸውን ኢሎም እናተጸበዩ፣ ብፍሉሕ ማይ ዝጠብሱ ዝነበሩን ንፍሉሕ ማይ ንምጥባስ ዘቐብሉ ዝነበሩን፣ እዚኦም ብህይወት ከለዉ፣ ልዕሊ እዚኦም ኣብርሃ ካሳ ገበነኛ ዝኸውንስ ከመይ እዩ እቲ ጉዳይ? የረድኡና። የረድኡና ኢና ንብል ዘለና። ስለዚ እቲ መንእሰይ ወዲ እኮሎ ጉዛይ ከዓ ክርድኦ ኣለዎ ኢና ንብል ዘለና። እምበር ገበን ኣብርሃ ካሳ ኣይኮናን ክንሽፍን ደሊና። ስለዚ ልዕሊ ሰሳሕ ዝጸነተ የለን። የለን ኣብቲ ዓዲ መንእሰይ። ኣብ ደቂ ኣምሓረ መንእሰይ የለን። ብሓፈሻ ኣብቲ ኣኮሎ ጉዛይ መንእሰይ የለን። ብሰንኪ መን? ብሰንኪ ኣብርሃ ካሳን ነብርሃ ካሳ ዝመስሉን። ግን ልዕሊ ኣብርሃ ካሳ መዓት ጳጳሳት እናሃለዉ ከለዉሲ ከመይ በዓል ኣብርሃ ካሳ ዲያቆናት ይኽሰሱ ኣለዉ እየ ዝብል ዘለኹ ኣነ። ስለዚ ኣይበርሀለይን ማለት ከዓ ነውሪ ኣይኮነን። ኣይተረድአናን ማለት ከዓ ነውሪ ኣይኮነን። ከመይ ንሱስ ልዕልቶም ካልኦት? ልዕሊ በዓል የማነ ገብረኣብ መርዛም ኣሎ፣ ማፍያ ኣሎ። ደሓር ከም ባህሪ ከዓ ንርኣዮም፣ ንኹሎም ከም ባህሪ ንርኣዮም። ኣብርሃ ካሳ ሓቂ እዩ፣ ጽቡቓት ኣስናን ዘለዎኦ፣ ቀትሪ ክስሕቀካ ውዒሉ ለይቲ ዝቐትለካ ሓያል እዩ፣ ሓደገኛ እዩ። ግን ኣብርሃ ካሳ ብድዐ የብሉን። ንኣውራጃታት ከቋናጽብ ዝውዕል ኣይኮነን። ምስ ሰኸረ ንሕና ንመርሕ፣ ንሕና ንስዋእ፣ ንሕና ጀነራላት፣ ንሕና ኮነራላት፣ ንሰባት ብኣውራጃኦም ዘነኣእስ ኣይኮነን። ንሰባት ብኣውራጃኦም ካርታ እናውፅአ ሓንሳብ ትሕቲ ሃገራውያን፣ ሓንሳብ ኣውራጃውያን፣ ሓንሳብ ቆንዳፋት ዓጋመ፣ ሓንሳብ ከዳዓት እናበለ ንኤርትራውያን ብሃይማኖቶምን ብኣውራጃኦምን ግን ዘካላብት ኣይኮነን። በዚ ዝተኻላበትና ግን ኣለና። ብኸምዚ ዘካላበቱና ጀነራላትን ኮነረላትን ክሳብ ንህዝቢ ኩሎም ዓጋመ እዮም በልዎም ዝበሉ እዚኦምን ኣማኻርቶምን እናሃለውስ ከመይ ደኣ ኣብርሃ ካሳ ደኣ፣ ከመይ ኣና የብርሃ ካሳስ ፍልይቲ ኮይና ደኣ? ነዚ ንሓትት ኣለና። ንውስን ኣይኮንናን ዘለና ክቡራት ኣሕዋተይ። ስለዚ እዚኣ እውን ሕፅር ብዝበለት ክገልፃ ይደሊ። ልዕሊ ማንም ማንም ኣብርሃ ካሳ ንደቂ ዓዲ እዩ ጎዲኡ። ልዕሊ ማንም ማንም ወዲ ኮሎጉዛይ ወዲ ሰሳሕ እንተኮይኑ ብትኽክል እምበር ካሳ እኳ እንድዒ ከምዚ ክልተ ሩባ ዝሰገረት ሽም እንድያ እታ ሽም፣ ክልተ ሩባ ዝሰገረት እያ። ኣልውሃ ምላሽ ሰጊርካ ኔው እያ ትርከብ። ኣብኡ እንድያ ትርከብ እታ ስም። ግን ርግፀኛ ኣይኮንኩን ኣነ። ርግፀኛ ከይኮንኩ ከዓ ኣይዛረብን እየ ድራር። እቲ ቀንዲ ዘድሊ ግን እቲ ስነ ልቦና እዩ። ናይ ኣብርሃ ካሳ ስነ ልቦና ንህዝበ ኮሎጉዛይ ዘድሕን፣ ንህዝበ ኮሎጉዛይ ዝከላኸል ስነ ልቦና ስለ ዘይብሉ፣ ኣብኡ ይወለድ ኣይወለድ እቲ ዘገድስ እቲ ስነ ልቦና ስለ ዝኾነ፣ እዚ ናትና ስለ ዘይኮነ፣ ስለ ዘጥፍአና ገበነኛ እዩ። ግን ልዕሊ እቶም ካልኦት ተራእዩሉ ዘሎ መንገድስ፣ እዞም ውሳኛታት ኤርትራውያንሲ ክንፈልጦም ኣለና፣ ከነስተውዕለሎም ኣለና። እታ እዞም ውሰኛታት፣ እዞም ኣኮሎጉዛይ ንምጥፋእ ዝጸናጸኑ፣ ኣብ ቤዝመንት እናተኣከቡ፣ ነዚኦም ክንፈልጦም ኣለና፣ እዞም ውሰኛታት እየ ዝብል ዘለኹ እምበር፣ ኣብርሃ ካሳ ገበነኛ ምዃኑ ዝኽሕዶ ወዲ ኣኮሎጉዛይ የለን። እዚኣ እየ ክብል ዝደሊ። ካሊእ ናብቲ ኣርእስተይ ክኣቱ እየ። ኣነ ከም ተቓላሳይ ናይ ኣኮሎጉዛይን ከም ፈታዊ ህዝቢ ትግራይን፣ ከም ተገዳሲ ናይ ተጋሩን ከኣነ ብዛዕባ ህዝቢ ትግራይ ከዓ ክዛረብ ስለ ዘለኒ፣ ከምታ ጽሒፈያ ዘለኹ እምበኣር፣ ታሪኽ ህዝቢ ትግራይ ዘይፈልጥ ይሰዓር ይመስሎ። ታሪኽ ህዝቢ ትግራይ ዝፈልጥ ግን ህዝቢ ትግራይ ከም ዘይሰዓር ይኣምን ትብል ጽሑፍ እያ። እምበኣር ንድሕሪት ክንምለስና ማለት እዩ። ኣብ ዝኾነ ነገር፣ እቲ ሰዓራይ ወይ እቲ ተቓላሳይ ወይ እቲ ተዓዋታይ ብዝሒ ኣይኮነን። ሞራል እዩ፣ ድልየት እዩ፣ ንመስዋእቲ ከዓ ቅሩብ ምዃን እዩ። ከምዚ ዝበለ ሕብረተሰብ ወላ ዝወሓደ እንተወሓደ ኣይሰዓርን። ህዝቢ ትግራይ መዋእሉ ውሑድ እዩ። መዋእሉ ውሑድ እዩ። ብዙሕ ኮይኑ ኣይፈልጥን። ስለምንታይ ብዙሕ ኮይኑ ዘይፈልጥ? ኩሉ ግዜ ስለ ዝዋጋእ። ኩሉ ግዜ ስለ ዝዋጋእ። ኩሉ ግዜ ስለ ዝውረር እዩ ከዓ። ዝወርር ኣይኮነን ከዓ፣ ስለ ዝውረር እዩ። ምስ ከምዚ ተደጋጋሚ ኲናት ህዝቢ ትግራይ ኩሉ ግዜ ውሑድ እዩ፣ ግን ከዓ ኣይሰዓርን። እዚ ዘይምፍላጥ እዩ። ሕጂ እቶም ገለ ኤርትራውያን ዓጀው ጀው ጀው ዝብሉ፣ ግደፍ ታሪኽ ህዝቢ ትግራይ ክፈልጡስ ስመ ኣቦ ሓጎኦም ተሓቲቶም እውን ኣይፈልጡን እዮም። ንሶም ዝፈልጡ ኤርትራዊ በለኒ ጥራይ እዮም ዝብሉኻ። ሕጂ እቲ ታሪኽ ንድሕሪት እንድሕር ተመሊስና፣ ነቲ ትግራዋይ ዝሓለፎ ጉዕዞ እንተ ደኣ ርኢናዮ ግን፣ ትግራዋይ ኣይሰዓርን ኢኻ ትብል። ካብ መጀመርያ ከዓ ተጋሩ ኣይሰዓሩን እዮም ከዓ ኢልና። ተጋሩ ንኽውድሱና ኢልና፣ ንኽፈትዉና ኢልና ኣይኮንናን። እቲ ታሪኽ ስለ ንፈልጦ ኢና። ትግራዋይ ይጥማእ፣ ይጽማእ፣ ይጥመ። እዛ ሓንቲ ኩባያ ጥሕኒ ትርእይዎ፣ ትፈልጥዋ ዲኹም? እዛ ሓንቲ ኩባያ ጥሕኒ። እዛ ንስዕዲ ክንከይድ ከለና ስንቂ ሒዝናያ ንኸይድ ነበርና። ብኣ ዝዋጋእ ሕብረተሰብ እዩ። ኣብ ግዜ ጽጋብ ዝጸግብ፣ ኣብ ግዜ ጢመት ከዓ ጢመት ዝጻወር ሕብረተሰብ እዩ። በቲ ሽታ እየ ዝብለኩም ዘለኹ፣ በታ ሽታ ናይ ስገም ሓንቲ ምዕጉ እውን ካብታ ስገም ምዕጉ ክዋጋእ ዝኽእል ሕብረተሰብ እዩ፣ ክከላኸል ዝኽእል ሕብረተሰብ እዩ። እዚ ዘይምፍላጥ እዩ ነቲ ኤርትራዊ ደርበሽበሽ ዘብሎ ዘሎ፣ ንዓለም ደርበሽበሽ ኣቢልዋ ዘሎ ከዓ እዚ ዘይምፍላጥ እዩ ማለት እዩ። ጠምዩ እውን ክዋጋእ ከም ዝኽእል፣ ጸሚኡ እውን ክዋጋእ ከም ዝኽእል። ምኽንያቱ ክዳናገሩ ሓቆም እዮም። ኣብቲ ኢትዮጵያ ምግቢ ከይበልዑ ዘይሰርሑ ሰባት ሪኦም ኣለዉ። ምግቢ ከይበልዑ ሲ ዘይሰርሑ። ጥብሲ፣ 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 ቀይ ወጥ፣ ቀይ ወጥ፣ ቀይ ወጥ ዝብሉ ኣለዉ። ንሱ እንተዘይበሊዖምሲ ፍጹም ክንቀሳቐሱ ዘይክእሉ፣ ከይበልዑ ክሰርሑ ዘይክእሉ ስለ ዝረኣዩ ክደናገሩ ይኽእሉ እዮም ገሊኦም። ኣብዚ እቲ ምድንጋር እምበኣር ምስዚ ሕጂ ህዝቢ ትግራይ ኣብ ዓብዪ መኸተ ዝርከብ ዘሎን እቲ ሚዛን ሓይሊ ከዓ ናብኡ እናተቐየረ ዝኸይድ ዘሎን እዚ ውህሉል ናይ ታሪኽ እዩ። ሕጂ ብሓንሳብ ዝተፈጠረ ኣይኮነን፣ ውህሉል እዩ። እምበኣር ከም ሓቂ እንድሕር መፂና ውህሉል ሓቦ፣ ውህሉል ኒሕ፣ ውህሉል ጅግንነት ስለ ዝፀንሖም እዮም እምበር 15 ዓመት፣ 17 ዓመት ተቓሊሶም 27 ዓመት ኣብ ኣዲስ ኣበባ ክቕመጡ ከለዉ ትግራዋይ ብዙሕ ተጎዲኡ እዩ ኣብኡ። ግን ይጎዳእ ኣይጎዳእ ውህሉል ስለ ዝፀንሖ፣ ውህሉል ሓቦ፣ ውህሉል ኒሕ፣ ውህሉል ታሪክ ከዓ ስለ ዝፀንሖ ኣብዚ እዋን እዚ ዝለዓለ ሚዛን ናብኡ ተቐይሩ ኣሎ ማለት እዩ። እዚ ውህሉል እዚ ካበይ መፂኡ እንድሕር ኢልና ከምቲ ዓንተቦ ዝገለፅክዎ እቲ ተመኩሮ እዩ። ንባዕሉ መሬት ትግራይ ንኹናት ተባሂሉ ዝተሰርሐ እዩ ዝመስል። ከምዚ ናይ በዓል ሳሕል እንተርኢኹሞ፣ እዚ ናይ ኣኮለጉዛይ ሽንጥሮታትን ጎላጉልን ጎበታትን እንድሕር ርኢኹሞ፣ ማእለያ ዘይብሉ ጋብላታት ዘለዎ ማለት እዩ። ልክዕ ንተጋሩ እቲ ምስኦም ዝተፈጠረ ንድሕነቶም ተባሂሉ ዝተፈጠረ ኣኽራናት፣ ሽንጥሮታት፣ ንሱ እውን ብእጃሙ ሓጊዙ እዩ ማለት እዩ። ሕጂ እቲ ታሪክ እንድሕር ርኢናዮ፣ በዚ ትግራይ ክንብል ከለና ሎሚ ሓንቲ ንእሽተይ ክልል እያ። ተጋሩ ክንብል ከለና ግን ሰፊሕ እዩ። እዚ ሕጂ ኣብ ኤርትራ ዘሎ ሃይማኖት ካሊእ ስለ ዝሓዘ፣ ካሊእን ካሊእን ስለ ዝኾነ፣ ምስቲ ምኒልክ ጥልያንን ካሊእ ካሊእ ኮይኑ ይኸውን ሕጂ እቲ ታሪክ። እቲ ትግራይ፣ እቲ ተጋሩ ክበሃል ከሎ፣ ኣጋእዝያን ክበሃል ከሎ፣ ሰማውያን ክበሃል ከሎ፣ ኩሻውያን ክበሃል ከሎ ግን ክሳብ የመን ዝኸይድ ሰፊሕ ግዝኣት፣ ሰፊሕ ሕብረተሰብ እዩ ነይሩ ማለት እዩ። እዚ ሕብረተሰብ እዚ ሰፊሕ ታሪክን ሰፊሕ ስልጣነን ስለ ዝነበሮ ብዙሓት ኣብዚ ተዋጊኦም እዮም። ናብዚ ቦታ ብዙሓት ሓይልታት ወሪሮም እዮም። ከም በዓል ንጉስ ራማ ዝበሃል ናይ ህንዲ እውን መፂኦም እዮም። ከም በዓል ንጉስ ራማ ናይ ህንዲ መፂኦም እዮም፣ ተሳዒሮም። እስክንድር ዓብዪ መፂኡ ተሳዒሩ። ናይ ግሪክ እስክንድር፣ እስክንድር ዓብዪ፣ እስክንድር ዘግሬድ ሲ ትሪእዎ ትኾኑ ኢኹም እቲ ፊልምታት ማለት እዩ። ተሳዒሮም። በዓል ፋጥማንስ፣ በዓል ዑስማንስ ናይ ኢራንን ኢራቅን ወላ እኳ ነቲ ኣኽሱም እንተዳኸምዎ፣ ወላ ንበዓል ኣዶሊስ ቆሓይቶ እንተዳኸምዎ፣ ግን ነቲ ከበሳ ወፂኦም ነቲ ቀንዲ ዝኾነ መሬት ግን ክቋፃፀሩ ኣይከኣሉን፣ ተሳዒሮም። ቱርኩ መፂኡ ብጀካ ካብ መታሕት ንላዕሊ ኣይወፀን። ብኹናት እዩ ዝምለስ ነይሩ። እሞ መን ደኣሉ ዝዋግኦ ነይሩ? እዞም ሕጂ ተጋሩ ንብሎም ዘለና ኣብ ኢትዮጵያን እዚ ኣብ ኤርትራ ዘሎ ትግራዋይ ወዲ ከበሳን እዩ ዝዋግኦም ነይሩ። ንቱርኩ ይኹን ንግብፂ ይኹን ንጥልያን ይኹን ንኻልኦት ይኹን ነዞም ሓይልታት እዚኦም ዝስዕሮም ዝነበረ እዚ ሕጂ ንክብርታቱን ንመንነቱን ዝወድቕ ዘሎ ትግራዋይ ንሱ እዩ ዝዋግኦም ፀኒሑ። መሳፍንቲ ኣምሓራ እውን ነዚ ሕብረተሰብ እዚ ንምጥፋእ ዘይተገብረ ነገር የለን፣ ግን ኣይተሳዕረን። ትማሊ መንግስቱ ሃይለ ማርያም፣ ሃይለ ስላሴ ዘይገበርዎ ነገር የለን ንምጥፋኡ፣ ግን ኣይተሳዕረን። ኣይተሳዕረን። ረእይዎ እንዶ እቲ ፊልም እሞ ረእይዎ እቲ ናይ በዓል ደጎሊ። ብህይወቶም ካብ ፈረስ ነነጢሮም ፃዕዳ ሒዞም ይወድቁ። ነነጢሮም ነቲ ፃዕዳ ሒዞም ይወድቁ። ኣበይ ኣሎ ከምዚ ካሊእ? እቲ ናይ በዓል ጉንደት፣ እቲ ናይ በዓል ጉራዕ፣ ስለዚ እዚ ሕብረተሰብ እዚ ብምክልኻል እዩ ዝነብር። ኩሎም ፈቲኖም ዘይተሳዕረ ሕብረተሰብ እዩ። ከመይ ገይሩ ሕጂ ይሰዓር? ሕጂ እዚ በዓል መሽረፈት ሲ መፅሓፍ ቅዱስ ኣንቢቦም ክስዕሩ ወይ ቁርኣን ኣንቢቦም ድዮም ክስዕሩ? ወይ ትግርኛ ስለ ዝመደሩ ሲ ንትግራዋይ ከታልልዎ? ስለዚ እቲ መሰረት ናይ ሓደ ሕብረተሰብን ባህሊ ናይ ሓደ ሕብረተሰብን ክትፈልጥ ኣለካ። እዞም ሽም ኣባሓጎኦም ተሓቲቶም ሽም ኣባሓጎኦም ዘይፈልጡ ኤርትራውያን ግን ብዙሕ ክዛረቡ ሰሚዕና። ብዙሕ ግዕዘ፣ ብዙሕ ዘፈንፍን፣ ዘስገድግድ፣ ክሳብ ክንደይ ዋጋ ከም ዘኽፍል ክርድኡ ዘይከኣሉ ማለት እዩ። ክሳብ ክንደይ ዋጋ ከም ዘኽፍሎም ሲ ክርድኡ ዘይከኣሉ፣ ነቲ ታሪክ ዘይፈልጡ፣ እንተፈሊጦም እውን ክኽሕዱ ዝደልዩ። ስለዚ ህዝቢ ትግራይ ምኩር ናይ ስራሕ እዩ፣ ምኩር ናይ ኩናት እዩ ኸዓ። እቲ ዘጋጠመ ግን የጨንቕ እዩ። ብጣዕሚ እዩ ዘጨንቕ ነይሩ። ድሕሪ ርኢኻዮ የጨንቕ እዩ። 360 ምግቢ የለ፣ ማይ የለ። ወላ ኣብዚ ዘለዉ ሲ ንኡ ዘይድግፍዎስ ከይፈተውዋ። ኣንታ ገሪምና ሎምስ እዮም ዝብሉኻ፣ ገሪምና። ወላ እንተ ዝሰዓሩስ ይገርመካ እዮም ዝብሉኻ ሎሚ። ይገርሙኻ። ወላ እንተ ዝሰዓሩ እውን የገርም እዩ። ክንድዚ ዝኣክል ኣዋርሕ ሲ 360 መእተዊ ዝኾነ ነገር ዘይብሉ ዓፂኻ ካሊእ ሕብረተሰብ ብልክዕ ከምታ ዝሓሰብዋ ኣይፀንሕን፣ ሓቆም እዮም። ክልተ ሰሙን ኣይሕክምን እዩ፣ ሓቆም እዮም። ግን እቲ ስኒ ነኺሱ ዝምክት ዝሕርን ኒሕ ዘለዎ ሓቦ ዘለዎ ዓዱ ናይ ምክልኻል እምበር ዓዲ ናይ ምድፋር ባህሊ ዘይብሉ ሚዛን ሓይሊ ናብኡ ተቐይሩ። እቶም ነቲ ታሪክ ንፈልጥ፣ እቶም ትማሊ ምስኦም ኮይንና ንዋጋእ ዝነበርና፣ ነቲ ናቶም ፅንዓት፣ ነቲ ናቶም ተፃዋርነት እንፈልጥ ግን ድንግርግር ኣይበልናን። ድንግርግር ኣይበልናን። ሕጂ ሚዛን ሓይሊ ናብኦም ምስ ተቐየረ ይኮንና ንድግፍ ዘለና። ካብ መጀመርያ ኢና ደው ኢልና። ክፈልጡልና፣ ክውድሱና ኢልና ኣይኮንናን። እቲ ሓቂ ግን ንሱ ስለ ዝኾነ፣ በቲ ንሶም፣ በቲ ናቶም ፅንዓት፣ በቲ ናቶም ቆራፅነት፣ በቲ ናቶም ምፅዋር፣ በቲ ናቶም መኸተ፣ ንሕና ከዓ ተጠቀምቲ ስለ ዝኾንና። ኣነ ከም ወዲ ዓዲ ጣል እንጠትሎ፣ ከም ወዲ ዓዲ ሽም ግርማዊ፣ ከም ወዲ ሰንዓፈ፣ ከም ወዲ ኣኮለ ጉዛይ፣ ህይወት ተጋሩ ንኣይ የገድሰኒ። ህላዌ ተጋሩ ንኣይ ስለ ዘገድሰኒ፣ ኣነ ከዓ ንኦም ስለ ዘገድሶም፣ ብኸምዚ እየ ኸይደዮ ኣነ ወይ እቶም ንኣይ ዝመስሉ ደቂ ዓደይ ደቂ ኣኮለ ጉዛይ ብኸምዚ እዮም ዝኸድዎ ዘለዉ። ተጋሩ ከምዚ ኢሎምኹም እዮም፣ ተጋሩ ከምዚ ይብልኹም ኣለዉ፣ ተጋሩ እናፀረፉኹም ገለ ዝበሃል ቋንቋ ኣሎ። ንሕና ግን እቲ ቀንዲ ንኦም ንምሕጓስ ስለ ዘይኮነ፣ እቲ ቀንዲ ናይ ክልቲና ረብሓታት ዘቐመጠ ስለ ዝኾነ፣ ዝተባህለ እንተተባህለስ ክንቅፅል ኢና። ልክዕ እዩ፣ በዞም ሓደ ሓደ ክልተ ኣለዉ ዘይተደልየ ዝዛረቡ። ዋ፣ እሞ እንድሕር ናይ ኩልኹም ኮይኑሲ ሱቕ እንተበልና እንታይ ፀገም ኣለዎ ንብል ንኸውንና። ግን ንሕና ናይ ዕላማ ተቓለስቲ ኢና። ናይ ሓደ ከምዚ ኢሉ፣ ናይ ሓደ ከምዚ ኢሉ ኣይኮነን። እንታይ ኢና ከም ሕቶ ቀሪብና፣ ናይ ኩልኹም እንተኾይኑ፣ እወ፣ ናይ ኩሎም እንተኾይኑ፣ ክስታይ ክትገብር ኣይትኽእልን ኢኻ። ግን ናይ ሓደ ክልተ ስለ ዝኾነ፣ ሓደ ክልተ ሰባት ተዛሪቦም ኢልና ክንዕንቀፍ ኣይንኽእልና። ንነዊሕ ዓመታትና ካብ ሬድዮ ቪኤኤ ጀሚርና፣ ስታት 6 7 ዓመት ዝኸደ እዩ። ገሊና ደቂ ኣኮለ ጉዛይ ኣብቲ ናይ ትግራይ፣ ንጹር ዝኾነ መርገጺ ዘለና ሲ ሕጂ ኣይኮነን። 6 7 ዓመት ዝኸደ እቲ ብዛዕባ ተጋሩ ክንዛረቦ ዝጸናሕና ማለት እዩ። እዞም ሓደ ሓደ እውን፣ ገሊኦም 2 ዓመት ኣየቑጸሩን ኣብዚ ፖለቲካ ካብ ዝኣትዉ ማለት እዩ። ገሊኦም 1 ዓመት እዮም ኣቑጺሮም። ንሕና ግን 6 7 ዓመት ኣቑጺርና ኣለና። ምስ ተጋሩ ኣሕዋትና እንታይ ክንከውን እዩ ዘለና? እንታይ እንተኾይንና ኢና ኣብዚ ከባቢ ክንዓቢ ንኽእል? እንታይ እንተኾይንና ኢና ኣብዚ ከባቢ ብሓባር ክንህሉ ንኽእል? ዝብል ሲ፣ ግደፍ እዚ ሓፂር ሚድያ ዘይኮነስ በቲ ኣብ ዓለም ዝስማዕ ረድዮ ቪኦኤ እውን እንታይ ርእይቶታት ንህብ ነርናስ ኩሉ ሰብ ዝፈልጦ እዩ ማለት እዩ። ስለዚ እንታይ እቲ ጉዳይ፣ እቲ ሓደ ከምዚ ኢሉ፣ እቲ ሓደ ከምዚ ኢሉ ዘይኮነ፣ እቲ ንሕና ሒዝናዮ ዘለና ዕላማ ልዕሊ ማንም ማንም፣ ልዕሊ ዝኾነ ይኹን ብረብሓ ኢና ክንሪኦ ዘለና። ብረብሓ ውልቅና ዘይኮነስ፣ ብረብሓ ናይ ሕብረተሰብናን ብረብሓ ናይቲ ከባቢን ኢና ክንሪኦ ዘለና። ስለዚ እቶም ሓደ ሓደ ተጋሩ ኣሕዋትና እውን ብኸምኡ እዮም ክርእይዎ ዘለዎም። ልክዕ ሕጂ ሕማቕ ሃዋህው እዩ ዘሎ። እቲ ሓደ ዝተዛረበ እንተተዛረበ እውን ኣይትሕዘሉን ኢኻ፣ ምስቲ ዘሎ ሃዋህው ማለት እዩ፣ ምስቲ ዘሎ ኩነታት ማለት እዩ። ስለዚ እዚ እውን በሰላ ክገድፍ እዩ። ልክዕ እቲ በሰላ ዓብዪ እዩ። ዘይርካ ዘይርካ ግን ኣብዚ ከባቢ ተረዳዲእኻ ሰላም ጌርካ ብሓንሳብ ምንባር እዩ። ብሓንሳብ ምንባር ብዙሕ ዓይነቱ። ሓደ ሃገር ኮይንካ ብሓንሳብ ክትነብር ትኽእል ኢኻ። ብፌደሬሽን ኮይንካ ብሓደ ክትነብር ትኽእል ኢኻ። በብባንዴራኻን ሃገርካን ሒዝካ እውን ንኣኻ ከራኽቡኻ ዝኽእሉ ሕድገታት ጌርካ ድኻ ካሊእ ጌርካ ድኻ እውን ብሓባር ክትነብር ትኽእል ኢኻ። ልዕሊ ኩሉ ግን ክልቲኻ ብሰላም ክትነብር ከም ትኽእል። እታ ሰላም ንኹልኻ፣ እታ ኲናት ከኣ ንኹልኻ ተጥፍእ፣ እታ ሰላም ከኣ ንኹልኻ ተድሕን ምዃና ግን ነዚኣ ኣሚንና ኢና ክንጓዓዝ ዘለና። ልክዕ ሕጂ ነቲ ካሊእ ዘርኢ ኣይኮነን እቲ መድረኽ። ሰብ ስድርኡ ክቕተሉ ከለዉ፣ ኣሕዋቱ እናተቐተሉ ከለዉ፣ እቲ ጽባሕ ኣይረኣዮን እዩ ንኡ። እቲ ጽባሕ ንኡ ኣይረኣዮን እዩ። ሓቁ እዩ። ጎድኣ ኣለዎ። እቲ ሕጂ ዝሓልፎ ዘሎ ካሊእ እዩ። ብዝተኻእለ መጠን ግን ነዊሕ ዝጠመተ እዞም ሓደ ዝኾነ ሕብረተሰብ ብዝተፈላለየ ሓይልታት ኣብ ጽልኢ ዝኣተወ ሕብረተሰብ ኣብዚ ከባቢ ተሳንዩ፣ ተፋቒሩ፣ ተሰማሚዑ ብሓባር ዝነብረሉ ኣእምሮ እዩ ክውንን ዘለዎ። ልክዕ እዩ። ተጋሩ ኣሕዋትና እቲ ዝወርዶም ዘሎ በደል ጥራይ ዘይኮነስ ነቲ በደል ሃየኒ ዝብል ኤርትራዊ ኣሎ። ልክዕ እዩ። ክልተ ወፅዓ ሰለስተ ወፅዓ እዩ። ዘይባህልና ዘይነበረ ቀደም ሰብ ሃሪምካ ሰብ ቀቲልካ ተጓይእካ ኢኻ ክትድብስ ኢኻ ትጎይ እምበር ሃየነይ ትብልን ኢኻ። እዚ ንባዕሉ ልክዕ ቁጣዐ ይፈጥር እዩ። ብፍላይ ኣብ መንእሰያት ተጋሩ ቁጣዐ ክፈጥር ግድነት እዩ። ንብዱል ሲ ክትድብሶ ኢኻ ትጓየ እምበር ሃየነይ ትብሎን ኢኻ። ስለዚ ኣብዚ ከዓ እቶም ሓደ ሓደ ተጋሩ ኣሕዋትና ብኣልማማ ንኡ ኩሉ ምርኣይ ዘይኮነስ መን ካብ መን ክትርእይዎ ኣለኩም። መን ካብ መን መን እዩ? እዚ ክብል ዝደሊ። ስለዚ እቲ ናይ ብሓቂ እቲ ትግራዋይ ግን ከምቲ ካብ መጀመርያ ዝበልናዮ ህዝቢ ትግራይ ይዕወት፣ ሰራዊት ትግራይ ይዕወት ዝበልናዮ ካብ ዓወት ናብ ዓወት ይሰጋገር ኣሎ። ሕጂ ዘካይዶ ኲናት ምግቢ እናበልዐ እዩ። ሕጂ ዘካይዶ ኲናት ማይ እናሰተየ እዩ ከካይዶ ካብ ሕጂ ንንየው ማለት እዩ። እዚ ዝሓለፈ ግን ንኽትኣምኖ ኣሸጋሪ ዝኾነ ወቕቲ እዩ። በቃ ንኽትኣምኖስ ኣሸጋሪ፣ ብኸመይ ይነብርሲ ብጣዕሚ። ሕጂ ግን እቲ ነገር እናተቓለለ እዩ፣ እቲ ሚዛን ሓይሊ ከዓ እናተቐየረ እዩ። እቲ ባይታ ዘሎን ብደረጃ ዓለም ናይ ዲፕሎማሰኛታት እንተርኢናየን እውን ኩሉ ሕጂ እናተቐየረ እዩ ዝኸይድ ዘሎ ማለት እዩ። ስለዚ እቶም መን ከማና ዝብሉ ዝነበሩ እናተሃደዱ ዝኸዱ ዝነበሩ ሰራዊት እውን እቶም ማዕበላት ዘብ ኢሎም እዮም። ካብ መጀመርያ ነጊርና ኢና። በዓል ግራት ካሕሱ ዘይፈልጥ ምስኪናይ ንብል ነርና ኢና። ሽንጥሮታት ናይ ትግራይ ዘይፈልጥ ምስኪናይ ንብሎ ነርና ኢና። ሳኪን ህፃውንቲ ቆልዑ ኤርትራውያን ቅርፂ ትግራይ እንታይ ምዃኑ፣ ህዝቢ ትግራይ እንታይ ምዃኑ፣ ትግራዋይ ለማኒ፣ ትግራዋይ ዓጋመ፣ ትግራዋይ ትርጉም ዘይብሉ፣ ትግራዋይ ተኩሱ ዘይቐትል ተባሂሎም እዮም ተማሂሮም። እዚኣ እዮም ተማሂሮም። እዚኣ ተማሂሮም ጠጢቖሞም ኣብኡ ማለት እዩ። ተጠጢቖም እዮም። እዚ ኩናት ኣይኮነን ንሳቶም ዘካየድዎ። ጠጢቖሞ እዮም ነቲ ሰብ። ኣብ ዘይፈልጦ ኣኽራናት፣ ኣብ ዘይፈልጦ ሽንጥሮታት። ስለዚ ብኸምዚ ገይሮም እዮም ጠጢቖሞ። ነቲ ቅርፂ ትግራይ ዝፈልጥ፣ ነቲ ህዝቢ ትግራይ ዝፈልጥ ግን እንታይ ከጋጥሞም ከም ዝኽእልን እንታይ የጋጥሞም ከም ዘሎን እዚ ኣብኡ ከይተሳተፍካ ኢኻ ትፈልጦ። ኣብኡ ከይተሳተፍካ ትፈልጦ። ስለዚ ታሪክ ዘይምፍላጥ ብጣዕሚ ኣሸጋሪ እዩ ማለት እዩ። ስለዚ ታሪክ ትፈልጥ እንተ ደኣ ኮንካ ግን ብውሑድ ምናልባት ኣብ ገለ ገለ ክትደናገር ትኽእል ኢኻ፣ ኣብ መብዛሕትኡ ግን ኣይትደናገርን ኢኻ። ስለዚ እቲ ትግራዋይ እንታይ ምዃኑ ሲ ከነዘኻኽረኩም እሞ ሕጂ እንታይ ይመስለኩም? ሕጂ ኣብ ትግራይ ካብቲ ዝፀንሐ ተጋዳላይ ካብኡ ክልተ ዕፅፊ ዝኸውን ሰራዊት እዩ ተፈጢሩ ዘሎ። ሕጂ ካብቲ ዝፀንሐ ተጋዳላይ ክልተ ዕፅፊ ብጉልበት ይኹን ብእምሮ ይኹን ብምሕራን ይኹን ብወኒ ይኹን ብፍቕሪ ዓዲ ይኹን ክልተ ዕፅፊ እዩ ተፈጢሩ ዘሎ። ተሪኢኹሞም ምንም በቃ ምንም ጥርጣረ ዘይብሉ ሰራዊት እዩ ሕጂ ተፈጢሩ ዘሎ። በዚኣ ኢና ንሕና እውን ኣብቲ ትግራይ ኣብ ኢትዮጵያ ከይድና ከለና ክንዋጋእ ከለና በዚኣ ኢና ንምራሕ ነርና። ንሕና እውን ልክዕ እዚኣ እውን ተጋድሎም ኣላ ሕጂ። ኦኬ፣ እዚ እዩ። እዚ ይመስል እቲ ሃዋህው እናተወራረሰ እዩ ዝኸይድ ዘሎ እቲ ናይ ትግራይ ናይ ምክልኻል ባህሊ ወይ ከዓ እቲ ናይ ፅንዓት ባህሊ፣ እቲ ናይ መኸተ ባህሊ እናተወራረሰ እዩ ዝኸይድ ዘሎ። እቲ ደርፊ እናተወራረሰ ይኸይድ ኣሎ። እቲ ኲናት ናይ ምክልኻል እውን እናተወራረሰ እዩ ዝኸይድ ዘሎ። ወላ እቲ ምሩኽ ምምራኽ እውን እናተወራረሰ ይኸይድ ኣሎ። ከም ንሓትትሲ በቃ ነቶም ምሩኻት ሕጂ እውን ናፃ ይሰድዎም። ብጣዕሚ እዩ ዝገርመካ። ከምኡ እዩ ነይሩ እቲ ኢትዮጵያ ኣቲና ከለና እውን ከምኡ ኢና ንርኢ ነይርና ማለት እዩ። ስለዚ እዚ ደርፊ ትርእይዋ ዘለኹም እቲ ቀይሕ ወዲ ትርእይዎ ኣለኹም፣ ወዲ ምህረይ ይበሃል። ኣይ ቲንክ ከባቢ ተምቤን ድዩ ኣብ ከባቢ ግራት ካሕሱ ኣብቲ ከባቢ ተሰዊኡ ንሱ። እቲ ሓደ ከዓ ሽምየ፣ እቲ ሓደ ከዓ ሽምየ ማለት እዩ። እቶም ክልተ መንእሰያት እዮም ኣሐዲሶማ ማለት እዩ። ስለዚ ሕጂ እውን ካብኡ ኣዝዩ ዝበልፅ ደርፍታት እውን፣ ነቲ ህዝቢ መሐረኒ ዝኸውን ደርፍታት እውን እናተወራረሰ እዩ ዝኸይድ ዘሎ ማለት እዩ። ስለዚ ትማሊ እውን ብሓባር ኮይንና በዛ ደርፊ እዚኣ ኢና ንሕና ንምራሕ ነርና ኣብቲ ኲናት። ብፍላይ ኣብዚ ናይ ደብረ ታቦር ናይ ጎንደር ዝነበረ በዛ ደርፊ እዚኣ ኢና ንምራሕ ነርና ንሕና እውን ማለት እዩ። ስለዚ ብጣዕሚ ኣይትምኖን እያ እዛ ደርፊ፣ ፍፁም ዘይትምኖ ደርፊ እያ። ንቐፃሊ እውን ትቕፅል ደርፊ እያ ማለት እዩ። ከምዚ ከጋጥም ከሎ ማለት እዩ። እንታይ እዩ? ስዉእ ኣብ ግዜ ኲናት ይዝከር፣ ህሉው ከዓ ኣብ ግዜ ሰላም ይዝከር ይበሃል። ስለዚ ኩሉ መምስቲ ግዜኡ ዘይርሳዕ ነገር ኣሎ ማለት እዩ። ስለዚስ ኣዝያ ዓባይ ፍርያት ናይ ስነ ጥበብ እያ። ስለዚ ቅድሚ 30 ዓመት በዚኣ ተመሪሕና ንዋጋእ ነርናስ ሕጂ እውን ልክዕ ተገልግለላ ማለት እዩ። ስለዚ ንሱ እዩ ማለት እዩ። ስለዚ ሓደ መሰረት ዘለዎ ሕብረተሰብ፣ ሓደ ናተይ ዝብሎ ዝዓቀቦ ታሪኽ ዘለዎ ሕብረተሰብ፣ ሓደ ራእይ ዘለዎ ሕብረተሰብ፣ ሓደ ፈቃር ናይ ዓዱ፣ ፈቃር ናይ ሃገሩ ዘለዎ ሕብረተሰብ ኣይበታተንን ኣይሰዓርን ከዓ። ስለዚ ተጋሩ ከዓ እዚኦም ኣርእዮምና፣ እዚ ከርእዩና ምዃኖም ከዓ ካብ መጀመርያ ንፈልጥ ነርና። ካብ መጀመርያ እውን ንፈልጥ ነርና ማለት እዩ። ይዋእ ግን እቶም ረሳሕ ቋንቋ ህዝቢ ትግራይ ንኽጠፍእ፣ ህዝቢ ትግራይ ንኽበርስ፣ ይዋእ ግን እቶም ጎይላ ዝተፃወቱ፣ ይዋእ ግን እቶም ሃየኒ ዝበሉ ትግራዋይ እናረኣዩ እናተሸምቀቑ እዮም ክነብሩ። ትግራዋይ እንክርእዩ ሲ እናተሸምቀቑ እናሓፈሩ እዮም ክነብሩ። ስለዚ ህዝቢ ኣብ ዓለም ጠፊኡ ኣይጠፍእን እዩ። ኣብ ዓለም ዝጠፍእ ህዝቢ የለን። ህዝቢ ትግራይ ግን ግደፍ ክጠፍእስ መሊሱ ዝሓየለ ህዝቢ ኮይኑ ክወፅእ እዩ። ሕጂ እመኑ ከሓዱ ኣብዚ ኣፍሪቃ ብዘይ ምግናን እየ ዝብለኩም ዘለኹ፣ ብዘይ ምግናን ቀዳማይ እንተዘይበልኩ ሲ ብኻልኣይ ደረጃ ዝስራዕ ሰራዊት ክፍጠር እዩ ኣብ ትግራይ። ብኡ መጠን ከዓ እቲ ሓይሊ ክኸይድ እዩ። ከምኡ እዩ ክፍጠር ሕጂ። ብዘይ ምግናን እየ ዝብለኩም፣ ወላ ቀዳማይ እንተዘይበልኩ ሲ ካልኣይ። ከምኡ እዮም ክሰርዕዎ ሕጂ፣ ስቕ ኢልካ ኣይኮነን። ምኽንያቱ እቲ ከባቢ ትርእይዎ ኣለኹም እንታይ ከም ዝመስል። ምኽንያቱ ኤርትራን ትግራይን ኣብ ማእኸል ዓለም ዝተፈጥረ ስለ ዝኾነ ኩሉ ግዜ ናይ ሓደጋ ቦታ እዩ እዚ ቦታ እዚ። ኩሉ ግዜ ናይ ኩናት ቦታ እዩ። ኩለን ዓይነን ዘቐምጣሉ ቦታ እዩ። ኩለን ዓይነን ዘቐምጣሉ ቦታ ስለ ዝኾነ ህዝቢ ኤርትራን ህዝቢ ትግራይን ተረዳዲኡ እዩ እዚ ጉዳይ ክሕልዎን ክፈትሖን ዝኽእል። ኩለን ዓይነን ዘቐምጣሉ እየን። ተኣለ ዝበሃል ናይ ዓለም ታሪኽ ኣብኡ እዩ ዘሎ ኣብቲ ከባቢ። እቲ ናይ ንግዲ መስመር ዝበሃል ንዓለም ብኢኮኖሚ ዝቕይር እውን ኣብኡ እዩ ዘሎ። እቲ መስመር ንሱ እዩ። ንኹሉ ዘራኽብ መስመር እዩ። ስለዚ ኣብዚ ከባቢ ህዝቢ ኤርትራን ህዝቢ ትግራይን ተረዳዲኡ ጥራይ እዩ ክጥቀመሉ ዘለዎ። ተረዳዲኡ ውሕስነቱ ከረጋግፅ ዝኽእል። ስለዚ በቲ ይኹን በቲ ግን ሕጂ ተጋሩ ኣሕዋትና እዚ 27 ዓመት ክሳብ ክንደይ ዋጋ ክፊልዎም፣ ኢትዮጵያ ክሃንፁ፣ ኢትዮጵያዊ ሰራዊት ክምልምሉ፣ ኣብ ክንዲ ትግራዋይ ሰራዊት ሓደ እስራኤላዊ ዝመስል ሰራዊት ኣብ ክንዲ ዝምልምሉ ዝሃንፁ ኢትዮጵያ ሰራዊት እዮም ክሃንፁ ፀኒሖም። ናይ ኢትዮጵያ ኢኮኖሚ እዮም ክሃንፁ ፀኒሖም። ሕጂ ከምኡ ዝበሃል የለን። ናይ ዝቐደመ እኮ ኣድገ የጥፍእለይ ኣሎ በለ ሰብኣይ ይበሃል። ከምኡ ኣይኮነን ሕጂ። ሕጂ ብማንም ማንም ዘይድፈር ሰራዊት እዮም ከቑሙ ሕጂ። እንተ ከፍቲ እንተ ሓ ወሲዶመን እዮም። እንተ ፀርፊ ግን ዝገደፍና የብልናን ይበሃል። ስለዚ ደገፍቲ ህግደፍ ክትፃረፉ መሰል እዩ፣ ወላ ሓንቲ ፀገም የለን። ትፃረፉ ትኽእሉ ኢኹም። እቶም ናይ ምፅራፍ ሞያ ዘለኩም ኤርትራውያን ክትፃረፉ ትኽእሉ ኢኹም። ካብ ፀርፊ ትሰግርዎ ግን ወላ ሓንቲ የለን። ካብ ፀርፊ ትሰግርዎ ወላ ሓንቲ የለን። ስለዚ ናብዚ እዩ ዝኸይድ ዘሎ እቲ ኩነታት ማለት እዩ። ስለዚ ተጋሩ እቲ ፀልማት ሰጊሮሞ እዮም፣ እቲ ሽግር ሰጊሮሞ እዮም። ኣፀቢቖም ከዓ ክሰግርዎ እዮም። እቲ ተሓሲቡ ዝነበረ ግን ብጣዕሚ ሓያል ውዲት እዩ ነይሩ። ኩሉ ዓፂኻ ለኲትካ ኣብ ክልተ ቅነ ከምዛ የመን ተጨፍጪፎም ሰምዐ ዝሰኣኑ ከመይ እያ ተሓሲባ ነይራ። ግን እቲ ትግራዋይ ከዓ ኣንቢብዋ። ሕጂ ሎሚ ኣብ ትግራይ እዚ ወያነ፣ እዚ ዓረና፣ እዚ ገለመለ፣ እዚ ዝበሃል የለን። ኣብ ሓደ መስመር እዮም መፂኦም። ፅባሕ እንታይ ዓይነት መንግስቲ ክመስርቱ እዮም፣ እንታይ ዓይነት መንግስቲ ከቑሙ እዮም፣ ፅባሕ ዝረአ እዩ። ሕጂ ግን ኣብታ ፈታኒት እዋን፣ ኣብታ ፀልማት እዋን ግን ኩሎም ኣብ ሓደ መስመር መፂኦም ኣለዉ። ብፖለቲካ ዝተበደለ ትግራዋይ ይኹን ዝኸሰበ ይኹን ዘይከሰበ ይኹን ኩሎም ንብሙሎም ተጥፍእ ተንኮል ስለ ዝመፀቶም፣ ንኩሎም ተብርስ ውዲት ስለ ዝመፀቶም ኩሎም ኣብ ሓደ መስመር መፂኦም ማለት እዩ። ስለዚ እዚ ክብለኩም ዝደሊ፣ ስለዚ ብፍላይ ንሕና እቶም ደቂ ኣኮለጉዛይ ከዓ ነዚ ጉዳይ እዚ ብዓይኒ ረብሓ ኢና ክንሪኦ ዘለና። ብዓይኒ ትግራዋይ ክፈትወለይ፣ ብዓይኒ ትግራዋይ ዕምበባ ፍየር ይሂብኒ፣ ትግራዋይ ከምዚ ኢልኒ፣ ኖ፣ ኖ፣ ብኸምኡ ከይትርእይዎ። ብዓይኒ ረብሓ፣ ብዓይኒ ኣቀማምጣና፣ ብዓይኒ ረብሓ ኢና ክንሪኦ ዘለና ንሕና። ሰንዓፈ ርእሲ ከተማ ናይዚ ሕጂ ትግራይን ኤርትራን እኳ እያ ነይራ። ርእሲ ከተማስ ናይ ቢዝነስ ከምዚ ሕጂ ኣይኮነን። ሓንቲ ዘንቢል ሓንቲ ሴም ካርድ ክንገዝእ ነስመራ ዘብዘብ ንብለሉ ዘለና ከምኡ ኣይኮነን ነይሩ። ናባና እዩ ዝመፅእ ነይሩ ኩሉ። ኩሉ ናባና ይመፅእ ነይሩ። ብተንቤን ዘሎ፣ ብቃሩራ ዘሎ፣ ስሞ ግደፍዎ። ኩሉ ግሪክ ዘሎ፣ ግብፂ ዘሎ፣ ህንዲ ዘሎ፣ ታንዛንያ ዘሎ ኣብ መጠራ እዩ ዕዳጋ ገይሩ ዝኸይድ፣ ተለዋዊጡ ዝኸይድ ነይሩ ቀደም። ቆርበት ነብሪ ድዩ ክወስድ መፂኡ? ስኒ ሓርማዝ ድዩ ክወስድ መፂኡ? ዕንቁ ባሕሪ ድዩ ክወስድ መፂኡ? እንታይ እዩ ክወስድ መፂኡ ብዘየገድስ፣ ምስቲ ሽዑ ዝነበረ ዓለም ቢዝነስ እየ ዝብለኩም ዘለኹ። ሽዑ ዓለም እየ ዝብለኩም። ሽዑ ቴሌቪዥን ኣይነበራ፣ ሬድዮ ኣይነበራ፣ ዋላ ካሊእ ካሊእ ኣይነበረን። ምስቲ ሽዑ ዝነበረ እየ ዝብል ዘለኹ። ሽዑ ዝነበረ ዕዳጋ ግን፣ እቲ ማእኸል ዕዳጋ እዚ ሰንዓፈ ወይ ዓዲ ቀይሕ እዩ ነይሩ ማለት እዩ። እቲ ማእኸል እየ ዝብል ዘለኹ፣ እቲ ማእኸል። ሕጂ ግን ምስ ኤርትራ ምፍጣር፣ ምስ ቱርኩ ምምፃእ፣ ምስ ግብፂ ምምፃእ፣ ምስ ካልኦትን ካልኦትን ምምፃእ፣ ምስዞም ናይ ሓሶት መፅሓፍ፣ ምስ ናይ ኣምሓራ ምስ ምፅሓፍ ኣብ ከመይ ደረጃ ወዲቕና ግን ንሪኦ ኣለና ማለት እዩ። ኣምሓራ ፈጠራ ታሪኽ ፅሒፎም እዮም ኣብዚ ደረጃ እዚ ኣውዲቖምና። ንሕና ግን ፈጠራ ዘይብሉ፣ ፈጠራ ዘይብሉ መፃሕፍቲ በዓል ጀርመን ዝመራመሩሉ ዝውዕሉ፣ በዓል ከናዳ ክመራመሩሉ ዝውዕሉ ዘለዉ፣ ኤሮጳውያንስ ካብኡ ተመራሚሮም ዝተፈላለየ ነገራት ዘፍርዩሉ ዘለዉ መፃሕፍቲ ነዚ ኣጥፊኦም ካሊእ ዘይኮነ ዛንታ ፅሒፎም እዮም ኣብዚ ደረጃ እዚ ፈላልዮምን መቓቒሎምን ኣብዚ ሓደጋ እዚ ኣውዲቖምና ዘለዉ። ብፈጠራ ብዘይኮነ ፈጢሮም ምሂዞም። ስለዚ ኣብዚ ኢና ከነስተውዕል ዘለና እቶም ደቂ ኮለጉዛይ። ተዘይኮነ ግን ዋጋ ከፊልና እንድና ከምዚ ዶ ከምዚ ዶ፣ ኖ። ኣብቲ ንኣና ዘርብሐና ኣብቲ ፖለቲካዊ ረብሓ ክንሪኦ ኣለና። ብፍላይ ከዓ ኢኮኖሚ ዘይብሉ ከባቢ፣ ማእኸል ኢኮኖሚ ዘይብሉ ሕብረተሰብ ወላ ሓንቲ ትርጉም የብሉን። ስለዚ ሓቆም እዮም ደቂ ኣስመራ፣ ነስመራ ኣስመራ እንተበሉ ሓቆም እዮም። ብቐረባ ኣብኡ ስራሕ ይረኽቡ። ሓቆም እዮም። ኣብኡ ጠይሳ መሬት ኣለዎም። ንስኻ ግን ኣብኡ ከይድካ ሚልዮናት ሂብካ እውን ኣይትረክብን ካብ ኣስመራ ገዛ። ሚልዮናት፣ ሚልዮናት ሂብካ ኣብኡ መሬት ክትገዝእ እውን ኣንታ ዓጋመ እናተባሃልካ ኢኻ ኣብኡ ትነብር። ሓቂ እንደ ንዛረብ፣ ቶክተሮ ጉንድያ ሎሚ ወይለ ዓጋመ እናተባሃልካ ኢኻ እውን ኣብኡ ትነብር። ሚልዮናት ዶላራት ተፍሲስካስ ኣብኡ ትገዝእ ምሽቲ መሬት ክብሪ ዘይብሉ። ትርክብ ምስ ተጋሩ እንተኾይኑ ግን ኣብ ማእኸል ዓድኻ፣ ኣብቲ ጠይሳ ዓድኻ ብናፃ ሰሪሕኻ ናብቲን ናብቲን ትዋናጨፍ። ስለዚ ሓቆም እዮም ደቂ ሓማሴን ኣሕዋትና፣ ደቂ ኣስመራ ኣሕዋትና፣ ምስ ተጋሩ ርክብ ንኸይንገብር ላዕልን ታሕትን ዝብሉ ዘዕገርግሩ፣ ከምዚ ዓይነተ ባርያ ዝሓዞ ከረውረው ከረውረው ኢሎም ገፍገፍ ዝብሉ ሲ ሓቆም እዮም። ይጎድሎም እዩ ዘሎ። ኣብ ሆቴሎም መን ክድቅሰሎም ዳ? ቤት ቁርሶም ከይድካ መን ዳ ክበልዐሎም? ስለዚ ንሶም እቲ ረብሓ ፖለቲካ ረብሓ ምዃኑ፣ ኢኮኖሚ ዝወነነ ስልጣን ከም ዝውንን፣ ኢኮኖሚ ዝወነነ ኣስራሕ እምበር ሰራሕተኛ ስለ ዘይኸውን፣ ሰራሕተኛ እንተኾይንካ ግን መን ከኽብረካ? ተጋሩ ኣሕዋትና እኮ ኢኮኖሚ ስለ ዘይፈጠሩ፣ እቶም ወረርቲ ኢኮኖሚ ንኸይፈጥሩ ስለ ዝዓገትዎም እኮ እዮም ኣብ ኣስመራ ከይዶም ይሰርሑ። እንታይ ይበሃሉ ነይሮም ግን? ፈልጦም ነይርና። ንሕና ኸ እንታይ ንበሃል ነርና? ንፈልጣ ዶ ኣይኮናን? ኣብ ኣስመራ ዘለዉ ኣዝማድና ይሓብኡና ዶ ኣይኮኑን ካብ ዓዲ ክንመጽእ ከለና? ዓጋመ መጺኦሞም ከይበሃል። እዚ ሓቂ እዩ። እዚ ሓቢእና ኢና ንቕመጥ ነርና እኮ። ስለዚ ኩላ ቀቅጫ እያ ተብስል ዘላ። ስለዚ ወዲ ሰንዓፈ ሓወይ፣ ወዲ ደቀምሓረ ሓወይ፣ ወዲ ዓዲ ቀይሕ፣ ወዲ ሰገነይቲ፣ ወዲ ኣኮለጉዛይ ሓወይ፣ ወናኒ ባሕሪ ኢኻ፣ ባሕርኻ ተጠቐመሉ። ወናኒ ሃዘሞ ኢኻ፣ ሃዘሞኻ ተጠቐመሉ። ሃዘሞሲ ምሽ ነኮለጉዛይ ንሰለስቲኡ ኣውራጃ ዘሎ ኣብ ኤርትራ ከማን ዝምግብ እዩ። ክልተ ዲጋ ጌርካ፣ ክልተ ገዲብካ ማለት እዩ። እዚ ክትጥቀመሉ እንተኾንካ ግን ንትግራዋይ ብዓይኒ ጽልኢ ርኢኻ ፍጹም ፍጹም ኣይትጥቀመሉን ኢኻ። ንትግራዋይ ብዓይኒ ፍቕሪ፣ ብዓይኒ ሕውነትን ሓውካ ምዃኑ ኣሚንካ እዚ ኢኻ ክትጥቀመሉ ትኽእል። እዚ ኣተሓሳስባ እዚ ዘይትውንን እንተኾንካ ግን ጽባሕ ማዝያ፣ ጽባሕ ማዝያ። እስኪ ክንደይ እያ ዘላ ኣብዚ? ሎሚ ዕለት ክንደይ ኢና ዘለና? 21 ድና ወላ 23 ድና ገለ ኣለና ይረኣኽዎን ዘለኹ። 80 ዓመትና ብህጂ እውን ክንውስኽ ማለት እዩ። 80 ጽባሕ ማዝያ 80ና ኤርትራውያን ወላ ሓንቲ ነገር ካብ ዘይንፈጥር፣ ኣብ ዕንክሊል ካብ ዝነብር፣ ኣብ ሸንኮለል ካብ ንነብር ጽባሕ ማዝያ 80 ዓመትና። ሕጂ ኸኣ ክንደይ ኢና ክንጸንሕ ኤርትራ እናበልና? ኤርትራ ጸሊእናዮ ኣይኮናን። ኤርትራ ንጸልኣ ዘለና ኣየኽበረትናን። ኤርትራ ንጸልኣ ዘለና ዘይናትና ማእለያ ዘይብሉ ሳጓታት ኣሰኪማትና። ምስታ ሓውና ዝኾነ ትግራዋይ ከኣ ኣባኢሳትና፣ ኣዋጊኣትና። ስለዚ እቲ ርእሲ ናይ ደቂ ኣኮለጉዛይ መንእሰያት ኣብ ረብሓ ዝተመርኮሰ፣ ቆጠባኻ ኣብ ገዛኻ እንተኾይኑ ክብሪ ከም ትረክብ፣ እቲ ቆጠባሲ ኣብ ገዛኻ እንተኾይኑ፣ ኣብ ዓድኻ እንተኾይኑ። ስለዚ ኣኮለጉዛይ ካብ ጫፍ ናብ ጫፍ እታ ዝነውሐት ካብ ሰንዓፈ ንበለሳ እያ። ካብ ሰንዓፈ፣ ካብ ኢራፋሎ ማለት እዩ። ካብ ኢራፋሎስ ንበለሳ እያ እታ ዝነውሐት። ብሃይወይ ሰዓትን ፈረቓን ክትብጻሕ ትከኣል። ሰዓትን ፈረቓን ማለት ሲ ወላ ሓንቲ። ኣብ ክልተ ሰለስተ ከተማ ክንቅመጥ ንኽእል ኢና። ኣብ ክልተ ሰለስተ ከተማ ኩልና። እዚ ዝሓስብ ርእሲ ክውንን ኣለዎ እቲ መንእሰይ። ተዘይኮነ ግን ከምዞም ካልኦት ንረብሓኦም ክብሉ ትግራዋይ ክጸርፉ ዝውዕሉ ዘለዉ ምስኦም ተደሚርካ ተጋሩ ዓጋመ ክትብል ኣይኮንካን ዘለካ። ስለዚ ኣቦታተይ ተዋጋእቲ እዮም ነይሮም፣ ኣቦታተይ ጀጋኑ እዮም ነይሮም ክንብል ከለና ነቲ ፖለቲካ ኸ ከመይ ይርእይዎ ነይሮም? ንሶም ክኸድዎ ዘይከኣሉ፣ ንሶም ክበጽሕዎ ዘይከኣሉስ ኣነ ክዕርዮ ኣለኒ ከዓ ክትብል ኣለካ። እምበር በዓል ኣቦና ራእሲ ተሰማ እቲ ዝግበር ገይሮሞ እዮም። ዋ፣ ምስ ኣሕዋትና ኣይትፈላልዩና። ምስ ኣሕዋትና ሓደ መንግስቲ ከነቕውም ንኽእል ኢና። ዋ፣ ክልተ ሩባ ሰጊርና ብቋንቋ ንኣና ይመስሉ፣ ብባህሊ ንኣና ይመስሉ። ግደፍ ክመርሑኻ፣ ክትመርሖም ከማን ኣሸጋሪ ህዝቢ ናብዚኦም ዘይንኸይድን እዮም ኢሎም። እዞም ክልተ ሩባ ዝናፍቑ፣ ክልተ ሩባ ሰጊሮም ዘይቋንቋኦም ዝናፍቑ፣ ዘይባህሎም ዝናፍቑ፣ ገሊኦም ንግብፂ ዝኸዱ፣ ገሊኦም ንጥልያን ዝኸዱ፣ ገሊኦም ንሽዋ ንጎንደር ዝኸዱ፣ ምስዚኦም ስለ ዝተጋደልና እዩ ምስላጥ ኣብዩና፣ ካሊእ ኣይኮነን። እምበር ኣባሓጎታትና ሲ እዚ ሕጂ ኣጋጢሙ ዘሎ ንኸየጋጥም እዮም ሽዑ ከምኡ ኢሎም። እዚ ሕጂ ኣጋጢሙ ዘሎ ንኸየጋጥም ንኣተሓሳስባ ኣምሓራ ኣቐዲሞም ዝፈለጥዎ እንታይ ዓይነት ሕብረተሰብ ምዃኖም ክትመርሖም ኣይኮነንስ፣ ክመርሑኻ ኣይኮነንሲ ንኽትመርሖም ከማን ኣሸገርቲ እዮም እኮ እዮም ኢሎም ኣቦና ራእሲ ተሰማ። ብጣዕሚ ኣሸገርቲ እዮም እኮ እዮም ኢሎም። ሕጂ ኸዓ ይረኣየ ኣለዉ። እዚ ዝተባህለሉ 80 ዓመት ኮይኑ ኣሎ ናይ በዓል ኣቦና ራእሲ ተሰማ ቃል ካብ ዝዛረብዎ። ሕጂ ኸዓ ንሪኦ ኣለና፣ ንሱ ኢና ንርኢ ዘለና። ንኣኻ ዝመስል ሕብረተሰብ ደኣ ቀቲልካዮስ ብፀርፊ ተፅንፎ? ንእንስሳ እኳ ከምኡ ዘይትገብሮ። እዚ ነዚ ዝናፍቑ ኤርትራውያን ኣለዉ። እቱም ሰባት ነዚ ዝናፍቑ ምስዚኦምስ ኣንድነትና ዝብሉ ምስዚኦም። ስለዚ ምስ ከምዚኦም ዝኣምሰሉ ኢና ተቓሊስና ዘይሰለጠና። ምስ ከምዚኦም ኣተሓሳስባ ዘለዎም ተጋዲልና ኢና ዘይሰለጠና። ኣብ መወዳእታ ከዓ መትከል ለቀቕ ተሰዲድና። ስለዚ እዚ ክርዳእ ኣለዎ እቲ መንእሰይ ወዲ ኮለጉዛይ። ኤርትራ ኤርትራ ስለ ዝተባህለ ኣይኮነን ኤርትራ ክንብል ዘለና። ሕጂ ተኽብረና እንተኮይና ጥራይ ልዕሊ ዝኾነ ይኹን ከኣነ ቆጠባ ኣብ ዓድና ዝኾነሉ ባዕሉ እኮ እቲ ኣምላኽሲ ባዕሉ ኣምላኽስ ማእኸል ቆጠባ ገይሩ ፈጢርዎ። ባዕሉ እኮ ኣምላኽ ፈጢሩና ነይሩና። ኣነ ባዕሉ በዓል ብሄር ዝበሃሉ እንዳ ኣብኦም ተፈጢሮም። ብሄር ሓደ ሕብረተሰብ ኮይኑ ሓደ ኮም ሕብረተሰብ እዩ። ግን ብሄር ባዕሉ እቲ ብሄር ሲ ኣብዚ ኤርትራን ትግራይን ዝነበረ እንዳ እዮም ዝብልዎ ብቀደም ብሄር እዝግኣብሄር እዝግኣብሄር። ሕጂ እቲ ብሄር ዝብል ሓደ ኮም እዩ ነይሩ፣ ሓደ ዓብዪ ሕብረተሰብ እዩ ነይሩ ቀደም ኣብዚ ኣኮሎ ጉዛይን ትግራይ። ስለዚ ጥበብ ሂቡና፣ እስራኤላውያን ዘይበፅሕዎ፣ እዞም ሕጂ ኤሮጳውያን ዘይበፅሕዎ ጥበብ ንኣና እዩ ንቅድም ተዋሂቡ። ስለዚ ነዛ ኤርትራ ክንፈጥር ክንብል ማእለያ ዘይብሉ ጸጋ ታሪክ ከዓ ኣጥፊእና ኢና። ኣኽሱም ናትና እናሃለወስ በቃ ተቆሪጹ። ናትና እናሃለወ ከምቲ ኣብ ኣኽሱም ከይደይ ታሪክ ክርእሲ ክፈል ኢሎም እምቢ ዝበልኩ እምቢ ይከፍልን እምቢ። ኤርትራዊ ኢኻ ክፈል። ኣንታ ኤርትራዊ እወ ኤርትራዊ ግን ናተይ እዚ ታሪክ እምቢ እምቢ ይከፍልን። ክንደይ ዋጢጥ ዝኾነ ማለት እዩ። ግን እቲ ዋጋ ስለ ዝቐነሱለይ ግን ኣትየይ ማለት እዩ። ታሪኽና እዩ። እዚ ኣይትበሉ ዝብሉ ኤርትራውያን እኮ ኣለዉ። እንታይ ስለ ዝኾነ እዮም? እንታይ እዮም ደልዮም? ኣኽሱም ኣይትበሉ፣ ቆሓይቶ ኣይትበሉ፣ እዚ ኣይትበሉ ዝብሉናስ እንታይ ስለ ዝኾነ እዮም? ባንዴራ ቀይር ዝበልናዮ ኤርትራዊ የለን። ሃገር ቀይር ዝበልናዮ ኤርትራዊ የለን። ግን ታሪኽና ክንጽውዕ ከለና ኣይትጸውዑ ዝብሉና ዘለዉ ኤርትራውያን ገሊኦም ታሪኾም እናሃለዎ ከሎ ዝኸሓድዎ እዮም። ሃይማኖት ብምቕያር ጥራይ፣ ሃይማኖት ብምቕያር ሪኢኹም? እቶም ምስሊም ጥራይ ከይመስለና፣ ምስሊም ጥራይ ከይመስለና። ወላ እዞም በዓል ጴንጠ ኣለዉ፣ ካልኦት ካልኦት ኣለዉስ፣ ይብሉኻ ታሪክ፣ ኣኽሱም ቆሓይቶ ክትሰምዑ ከሎም፣ ዋ። ከምኡ እዮም ዝብሉ ወላ ንሳቶም። ከምኡ እዮም ዝብሉ። እንታይ ስለ ዝደለዩ? ስለዚ፣ እቲ መንእሰይ ኣኮሎ ጉዛይ ኣብ ጎኒ ተጋሩ ኣለና፣ ተጋሩ ከምዚ ንገብረሎም ኣለና ዘይኮነ፣ ብዕላማ ትገብሮ ከም ዘለኻ፣ ንረብሓ ኢልካ ትገብሮ ከም ዘለኻ፣ ከምኡ ክርድአና ክኽእል ኣለዎ። ከምኡ እንተዘይተረዲእና እሞ፣ ተጋሩ ናብ ምስዓር ገጾም እንተኸይዶም ክንጠልሞም፣ ናብ ዓወት እንተኸይዶም ከዓ ክንድግፎም ጥራይ ማለት እዩ። ስለዚ ሓደ ሓደ ከምኡ ዝብሉ ስለ ዘለዉ እዮም እምበር፣ እቲ ወዲ ኣኮሎ ጉዛይ፣ መንእሰይ ነዊሕ ኣቑፂሩ እዩ። ነዚ ነገር ካብ ዝርድኦ፣ ነቲ ልቦና ካብ ዝተሓሓዞ ነዊሕ ዓመታት ኣቑፂሩ ኣሎ ማለት እዩ። ግን ሓደ ሓደ ኣለዉ ማለት እዩ። ስለዚ ካብ ግዜ ናብ ግዜ ሰብ እናተቐየረ እዩ ዝኸይድ ዘሎ። ስለዚ ልዕሊ ኩሉ ግን፣ ምርጫ፣ እቲ ምርጫ ከዓ ዘርብሕ ምርጫ። ስቕ ኢሉ እዚ ን10 ዓመት፣ ን5 ዓመት፣ ንገለ ዘይኮነሲ፣ ን50 ዓመት፣ ን100 ዓመትሲ ኣብዚ ከቐምጠኒ ይኽእል እዩ ትብሎ ምርጫ ኢኻ ክትውስን ዘለካ። ስለዚ ኤርትራ ተኽብረና እንተኾይና ሓላል፣ ልዕለና ዝተሰወአላ ኣሎ ድዩ? ልዕለና ዝሰንከለላ ኣሎ? ከምቲ ኩሉ ግዜ ንብሎ ንእድና ከይተረፈ ተጋዲሉ እኮ እዩ። ሰፈር ጀማህር እኮ እዩ ነይሩ። ውሻጠና ናህና ምዃኑ ይፍለጥ። ናይ ተጋዳላይ ድዩ ናህና ድዩ? ኣብ ሓድሽ ዓዲ ትበሃል፣ ሎሚ ቀደም ዓዲ ኣንስቲ ትበሃል ነይራ፣ ሎሚ ሓድሽ ዓዲ። እቲ ከባቢ ንሱ ተጋዳላይን እቲ መርሕነት ህዝባዊ ግንባር ክፀርፎ ዝውዕል ገባር ደንባር ዝብሎን እቶም ገባርን ሓደ ነይሩ ምግቦም፣ ሓደ በቃ። ካብቲ ህዝቢ እዩ ዝጥቀም ነይሩ ተጋዳላይ። ምኽንያቱ እቲ ከባቢ ክልተ ወቕቲ እዩ ዝጥቀም። ካብ ባሕሪ ዕፉን የምፅእ፣ ካብ ከበሳ ከዓ ስርናይን ስገሙን ወይ ምሸላኡን ከዓ ዘእቱ። ከምዚ ኮና ንሕና ንኤርትራ፣ እቶም ደቂ ኣከለጉዛይ እኮ ከምዚ ኮና ንኤርትራ። ግን እንታይ ፈድያትና? ግን እንታይ ኣጋጢሙና? ስለዚ ነቲ ቅርፂ ኢና ንሪኦ። ሽዑ ነቲ ትግራዋይ፣ ነቲ ምስ ትግራዋይ ምበኣስ ኣበይ ሓደጋ እትይና፣ እቲ መጋድልትና ከይፈለጥና ዝኸፈልናዮ መስዋእቲ ኣብ ከመይ ኣውዲቑና፣ ነዚ ገምጊምካ ብውሑድ ህዝቢ ኣከለጉዛይ ን100 ዓመት፣ ን50 ዓመት ሲ ብሰላም ክነብር ሲ ምስ መን ፖለቲካ እንተሰሪሐ እየ ክትብል ክትክእል ኣለካ። ክንብል ክንክእል ኣለና። ተጋሩ እኮ ትንፋስ እኮ ረኺቦም እዮም። ሓቂ ሓሽ 27 ዓመታት እኮ ወላ እኳ እቲ መሪሕነት ወያነ ኣዲስ ኣበባ ከይዱ ዝዓበየ ኢትዮጵያ ንምህናፅ የካይድ እንተነበረ፣ ኣብ ውሽጢ እዚ 27 ዓመታት እኮ ትግራይ እኮ ብዙሕ ተራእዩ። ክንደይ ዩኒቨርሲቲ እኮ ተራእዩ። ንባዕሉ መንእሰይ ትግራይ እኮ ረኣይ ገይሩ እኮ እዩ ዝኸይድ ፀኒሑ። ረኣይ ስለ ዝነበሮ፣ መብዛሕትኡ ክንደይ ዲግሪ ዝነበሮ መንእሰይ፣ ክንደይ ናይ መፃኢ መደባት ዝነበሮ። ስለዚ እቲ ዝተፈጥረ ፖለቲካ ኢና ከምኡ ናብቲ ረኣይ ምፍጣር ዘርኣየሲ እቲ ዝተፈጥረ ፖለቲካ እዩ። ሕጂ ክንደይ ደጓትር ድዮም ዝዋግኡ ዘለዉ? ክንደይ ዲግሪ ዘለዎም እኮ እዮም ዝስውኡ ዘለዉ። ተኾሊፉ ግን ኣጋጣሚ። ንሕና ግን ወላ ሓንቲ እኮ ዝተኾለፈ ዘይብልና፣ ወላ ሓንቲ እኮ ኢና ዝረኣናዮ ዘይብልና። ካብ 1941 ሲ እንታይ እስከ ኣሎ ዝረኣናዮ ፅቡቕ ነገር? ዳስዋይ ዝረኣናዮ ፅቡቕ ስለ ዘየለ ኩልና ኣብ ተስፋ ምቑራፅ ኣቲና። ስለዚ ሓንቲ ትንፋስ እውን ኣይረኸብናን። እዚ ኩሉ መስዋእቲ ከፊልና፣ እዚ ኩሉ ስንክልናስ ሓንቲ መዓልቲ እውን 7 ዓመት ድየን 5 ዓመት ሰዕሪፍና እዩ ዝበሃል ኣብ ኤርትራ። ኣይዓረፍናን። ጅሃድ እናበሉ እንድዮም ዘዋግኡና ነይሮም። ብመታሕት እኮ ጅሃድ እናበሉ እኮ የዋግኡና ነይሮም። ኣብቲ ኣስመራን ከባቢ ኣስመራን ዝተወሰነ እዋን ሰላም ዝመስል ህይወት ነይሩ እዩ። ኣብቲ ካሊእ ግን ኣይነበረን። ንበዓል ሰንዓፈ ድማሓ ይመፁኹም፣ ውድባት ይመፁ ኣለዉ፣ በዚ ምስኦም ትራኸቡ ኣለኹም እናተባህለ ክንደይ ስቃይ እዩ እዚ ሕብረተሰብ ኣሕሊፉ። ሕጂ ንኣይ ዶብ መርገም እንድዩ። ንኣይ ምስ ተጋሩ ዶብ ማለት መርገም ማለት እዩ። እዚ ንኣይ ሕጂ መርገም። ክንደይ ግዜ ገዛና ፈሪሱ፣ ክንደይ ግዜ ብነፈርቲ ተደብዲብና፣ መዋእልና፣ መዋእልና። ንኣይ ዶብ ማለት መርገም እዩ፣ ብጣዕሚ መርገም እዩ። ሕጂ ንገሊኡ ግን ምርቓ ይኸውን እዩ። ኣይደነው ናቱ ኣይፈልጥን እየ፣ ምርቕኡ ድዩ ወላ መርገም እዩ። ንኣና ግን መርገም እዩ እኮ ዶብ። ሕጂ መርገም። ዶብ ምስ መፀ ጥፍኣት መፅዩ፣ ዶብ ምስ መፀ ህልቂት መፅዩ፣ ዶብ ምስ መፀ ዕረፍቲ ዘይብሉ 130 ዓመት ኩናት ኮይኑ። ቅድሚ ዳ ቱርኪ ይመፅእ፣ ትስዕሮ፣ ተዕርፍ ዝተወሰነ እዋን። ግብፂ ይመፅእ፣ ትስዕሮ፣ ተዕርፍ ዝተወሰነ እዋን። ከምኡ እኮ ነይሩ ቀደም። ብነጋሪት ሰራዊት ይኸትት፣ ሽዑ ኸቲቱ ነቶም ሓይልታት ይስዕሮም፣ ናብ ገገዛኡ ከዓ ይኸይድ። ስሩዕ ህይወቱ ከዓ ይመርሕ። ሎሚ ደኣ ብማይክሮፎን ጌርካ ኤርትራዊ ክተት ምተባህለ፣ ብማይክሮፎን እዮም ክተት ዝብልዎ ዘለዉ። ሎሚ ስለዚ ፖለቲካና ንቆጠባና ዝረኣየ፣ ፖለቲካና ንሰላም ዝረኣየ፣ ፖለቲካና ንምለሰሉ ዓዲ ዝረኣየ ክኸውን ኣለዎ። ዋ፣ መዋእሎም ህግደፍ ጥራይ ዓዶም እናኣተዉ ክቕበሩ፣ ንሕና መዋእልና ኣብ ደገ ክንበሊ፣ ብህይወትና በሊናስ ሬሳና ከዓ መዋእሉ ኣብዘይ ዓድና ክነብር? ስለዚ ገለገለ ደቂ ኣከለጉዛይ ነዚኦም እዮም ኣሕዋትና ዝብሉና ዘለዉ። ደገፍትናን ተቃወምትናን ኣሕዋትና እኮ። ዋ፣ ኣብ ሬሳኻ ዝስዕስዕ ከመይ ኢሉ ሓውካ? ነቨር። ልካ ካብ ሓደ ማህፀን ክትወፅእ ትኽእል ኢኻ። ኩሉ ግዜ ከጥፍአካ ዝሓስብ ግን ወላ ሓውካ ይኹን፣ ኖ፣ ኖ፣ ሓውካ ኣይኮነን። ደገፍትናን ተቃወምትናን። ስለዚ፣ ከም ሰብ ዘይሓስበካሲ ንስኻ ከዓ ከም ሰብ ክትሓስቦ ይብልካ። ግን ንቅድም እንቋዕ ንስኻ ከም ሰብ ዘይሓሰብካዮ፣ እንቋዕ ንስኻ ኣይሓወይን ኣይበልካዮን፣ ኣሕዋትና ኣይኮንኩምን። ንኢሳያስ ዝቃወም ሓው የብልናን እዮም ኢሎምና። ንኢሳያስ ዝቃወም ሲ ሓው የብልናን እኮ እዮም ኢሎምና። እዚ እኮ ሰባት እኮ ሒዞም ኣለዉ እኮ። ዶኩመንት ተታሒዙ እዩ ዘሎ ኩሉ። ንኢሳያስ ዝቃወም፣ ንመንግስትና ዝቃወም፣ ናብ ትግራይ ዝኸይድ ሲ ሓውና ኣይኮነን። ኢናፍ፣ ኣርባዕተ ነጥቢ ቀሚጦም እዮም ንሶም። ኣብ ሬሳ ኣሕዋትና ሳዕሲዖም እዮም። እዚኦም ከመይ ኢሎም እዮም ህጂ ኣሕዋትና፣ ደገፍትና፣ ተቃወምትና፣ ኣሕዋትና? ስለዚ ፖለቲከኛታት ክንከውን ኣለና እቶም ደቂ ኣከለጉዛይ። ስለዚ ሓደ ሓደ ግዜ ሲ፣ ሻሽ ፍቕሪ እንተኾይኑ ሻሽ ክኸውን ኣለዎ። ጽልኢ እንተኾይኑ ከዓ ኳኽ። ምናልባት ኣብ ዝርዳእ ኣሎ ብግርህና ጌጋ ዝፍጽም፣ ነቲ ዝፈጸሞ ጌጋ ከዓነ ይቕረታ ዝሓትት እንተ ደኣ ኮይኑ፣ ምዙይ በቃ ጽልእና ኳ ክኸውን ኣሎ ኣይትብልን ኢኻ። ምስ ከም በዓል ህግደፍ ግን ትጽልእስ ኳኹ እንተኾይኑ እዩ ጽቡቕ። ኳኹ ክኸውን ዘለዎ። ምስ ዘጋናዝቡ ናይ ሰብ ባህሪ ምስ ዘለዎም ግን፣ እታ ተኸውንኩም እታ ተጋግዮም እንዳ ኣሎ፣ ናይ ሰብ ባህሪ እኮ ኣለዎም። ኣሕዋትና እንድዮም፣ ከምዚን ከምዚን እንዳ ኣሎ ክትብል ትኽእል ኢኻ። እዚኦም ናይ ሰብ ባህሪ የብሎምን። ንኦም ዝመስል ብጸድፊ ሬሳ እናጽደፍዎ ከለዉ ጽቡቕ ገበርዎም ሃየን ንዝብሉ፣ ምስዚኦም ኳኹ ክኸውን ዘለዎ እቲ ጽልኢ ኳኹ። ስለዚ ከምዚ ዓይነት ባህሪ፣ እዚ ናይ ህግደፍ ባህሪ ዘለዎ ሓደ ወዲ ኣከለጉዛይ ከም ወዲ ኣከለጉዛይ፣ እሞ ከዓ እቶም ደቂ ተባዕትዮ ናይ ኳኽ ባህሪ ኢኽና፣ ናይቲ ጽልእን ኳኽ ክኸውን ኣለዎ ዝብል ባህሪ ንሱ ኢና ክንወርድ ዘለና። ስለዚ ምናልባት ደቂ ኣንስትዮ ካብ ደቂ ተባዕትዮ ፍልይ ዘብለን ክህሉ ይኽእል እዩ። ብፍላይ እቶም ደቂ ተባዕትዮ ሲ ናይ ደቂ ተባዕትዮ ባህሪ ክህልወና ክኽእል ኣለዎ። እምበር እኳ ሓቂ ሓይሽ ኣብዚ ናይ ኤርትራ ከም ትሪኦስ እተን ደቂ ኣንስትዮ ሓደ ሓደ እቲ ተኣሚነናሉስ ወሰንቲ በቃ ኣብኡ ድርቕ ዝብላ ከማን ንሰን እየን። ሓቂ ሓይሽ ኣብዚ ናይ ኤርትራ ከም ዝረኣኽዎስ ተቐደም እዩ እምበር። ኣባ ኣብቶም ደቂ ተባዕትዮ ግን ለቕበስበስ፣ ለቕበስበስ፣ ለቕበስበስ ይረአዩ። ኩለን ዘን ውድባት ዝበጽሕወን ሰባት ኣለዋ ኣነ ዝፈልጦም። ኩለን ጥዒሞመን ከምዚ ጸበል ኣውደ ኣመት። ኩለን ነተን ሃይማኖት ይጥዕምወን። ስለዚ ብፍላይ ወዲ ተባዕታይሲ ጽምም በሃላይ፣ ተጻዋራይ፣ ጽኑዕ፣ ቀልጢፉ ከዓ መርገጺ ዘይቕይር። ኣብ ፖለቲካ መርገጺ ኣይትቕይርን ማለት ኣይኮነን። ልክዕ ፖለቲካ መጽሓፍ ቅዱስ ወይ ከዓ ቁርኣን ኣይኮነን። ዋ፣ ግን ስቕ ኢልካ ወርሒ ወርሒ። ዋ፣ ኣነሲ ክንደይ እዮም ድራር ኣብ ውድብና እቶ። ካብ ሽመልባ ጀሚርካሲ ክንደይ ውድባት ተለሚነ። ዋ፣ ሕራይ ክሓስበሉ ይብሎም። ደሓር ክልተ ወርሒ ጸኒሖም መጺኦምስ፣ ኣንታ ኣብዚ ውድብና ዘይትኣቱ ይብሉና። ከመይ ከሎ እቲ ለውጢ ናይቲ ውድብኩም ተበልስ፣ ናይ ኣየነይቲ ውድብ ይብሉኻ ባዕሎም። ዋ፣ ኣበየነይቲ ውድብ ድኹነ ኣብዚኣ እንድኻ ነርካ? ቸት፣ ቀይረይ እንደ ይብለካ። ኢለ። እሞ ነዚኣ ኸዓ ክሪኣ እስኪ ክዕዘባ ኢልካ ኸዓ ድሕሪ ሰለስተ ወርሒ ይመጸካ ኸዓ ውድብ ቀይርኻ ይመጸካ። ዋ። ጅሲ፣ ቁሩብ። እዚ ነቲ ቃልሲ ዕንክል ኢለ ኣቢልዎ ማለት እዩ። ስለዚ ሓደ ሰብ ሰብ ክትጨኑ ኣለካ። ካልኣይ ከዓ ከም ወዲ ተባዕታይ ሲ ቁሩብ እቲ መርገፂ ዝበሃል ነገር ሲ መርገፂ ክህልዎ ኣለዎ ሰብ። ስለዚ እቲ ካሊእ ክትመሃሮ ትኽእል ኢኻ። ቋንቋ ክትመሃሮ ትኽእል ኢኻ፣ መርሕነት ክትመሃሮ ትኽእል ኢኻ፣ ኩሉ ክትመሃሮ ትኽእል ኢኻ። መርገፂ ዝበሃል ግን ክህልዎ ኣለዎ። ወዲ ተባዕታይሲ መርገፂ ዘይኮነ ግን ገፅ ረአ እንድሕር ደኣ ኮይኑ ፖለቲካ ገፅ ረአ ኣይሰርሕን እዩ። ስለዚ እዚ ክብል ዝደሊ፣ ስለዚ ከምቲ ኩሉ ግዜ ህዝቢ ትግራይ ይዕወት፣ ሰራዊት ትግራይ ይዕወት። ስለዚ እዚ ነይሩኒ ናይ ሎማዓንቲ። ፅን ኢልኩም ሰማዕኹምኒ፣ የቐንየለይ። ቴንክ ዩ። ደስ እንተኢልኩም ሸር በልዎ፣ ደስ እንተዘይልኩም ከዓ ሸር ኣይትበልዎ። ቴንክ ዩ፣ የቐንየለይ።